تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ኣሕዋት፣ ከመይ ትኾኑ? ከመይ ኣለኹም? ናይ ሎም መዓልቲ እውን ከም መደብና ማለት እዩ፣ ሓቂ ድለያ ዝብል መደብና፣ ሰሙናዊ መደብ መጺናኩም ኣለና። ትከታተሉ ዘለኹም ነዚ መደብና ማለት እዩ፣ እንኳዕ ብሰላም መጻኩም፣ እንኳዕ ድማ ኣራኸበና። ንዝመጽእ እውን ከምኡ ኣላህ ስብሓን ወተዓላ ከራኽበና ትምኒተይ ይገልጸልኩም። ኣብ ዘለኹሞ ድማ ምስ ጥዕናኹም፣ ምስ ቤተሰብኩም ክትህልዉ ተስፋ ገብር። ናይ ሎም መዓልቲ ምናልባት ፍልይ ዘብሎ ነገር ክህልው ይኽእል እዩ። ናይ ሎሚ ምናልባት ካብቲ ዝሓለፈ ግዜ ዝቐጸለ ኮይኑ፣ ካልኣይ ክፋል ኮይኑ፣ ግን ምስ ሓውና ኢድሪስ እንሻላ ክኣትወና እዩ። ምስኡ ክንርኢ ኢና ማለት እዩ፣ ብዛዕባ ናይ ኣምላኽነት ናይ የሱስ መን ይሂብዎ? ንየሱስ ኣምላኽነት ዝሃቦ ቤተ ክርስቲያን ድያ ወይሲ መጽሓፍ ቅዱስ እዩ ዝብል ማለት እዩ። ሎም መዓልቲ እንሻኣላህ ኩላትኩም ትከታተሉ ተስፋ እገብር ማለት እዩ። ኦኬ፣ ብቐዳምነት ዝሓለፈ እኮ ንሕና ኣልዒልናዮ እንተኾንና፣ ምናልባት ሕጂ ምስ ሓውና ኢድሪስ ክነልዕሎ ኣብዚ ደሊና ዘለና እንታይ እዩ? መጽሓፍ ቅዱስ ብዛዕባ የሱስ ኣምላኽነት ይዛረብ ድዩ ኣይዛረብን ዝብል እዩ ማለት እዩ። ስለዚ ቤተ ክርስቲያን እዚ ኣምህሮ እዚ ካበይ ወሲዳቶ? የሱስ ኣምላኽነት ክወሃቦ ዝከኣለ ነጥብታት እንታይ እዩ? ሓደ ሓደ ሰባት ምስ ናይ ኣይሁድነት ወይ ከዓ ናይ ይሁድ ኣይሁዳውነት ሃይማኖት ምስኡ ኣታሒዞም ንክርስትና ኣጣሚሮም ስለ ዝርእይዎ፣ ኣብ እምነት ግን ብዙሕ ፍልልያት ኣለዎም ማለት እዩ። ኣይሁዳውያን ንየሱስ ኣይቅበልዎን እዮም። ንየሱስ ኣይኮነሲ ወዲ ሰብ እውን ኣምላኽ ኢሎም ኣይቅበሉን እዮም። ንሰብ ኣምላኽ ኣይብልዎን እዮም። ወይ ኣምላኽ ከዓ ከም ሰብ ኮይኑ ይመጽእ ኢሎም እውን እምነት የብሎምን። ነዚ ሓሳብ ወይ ነዚ ስነ ሓሳብ ወይ ከዓ እምነት ናይ ኣይሁዳውያን ሓደ ሓደ ግዜ ክወስድዎ ደልዮም ክርስትያን ማለት እዩ። ስለዚ ነዚ ጉዳይ እስኪ ንርኣዮ ኣብ መጽሓፍ ቅዱስ ኣቲና። ዝሓለፍ ግዜ ኣልዒልናዮ፣ ኣነ መጀመርያ ኣልዒለዮ ነይረ፣ ግን እተን ነጥብታት እስኪ ንርኣየን ንዝብል ምስ ሓውና ኢድሪስ እውን ክንገብር ኢና ማለት እዩ ሎም መዓልቲ። ስለዚ ክሳብ ንዕኡ ዘእትዎ ማለት እዩ፣ ኣነ ከም መእተዊ እንሻላህ ክገብረሉ ማለት እዩ። ኣብ መጽሓፍ ቅዱስ ብግልጺ ዝኾነ ኣነ ኣምላኽ እየ ዝብል የለን። የሱስ ኣነ ኣምላኽ እየ ኣይበለን። እዚ ኩሎም ዝብልዎ፣ ወላ ክርስትያን እውን ሕጂ ዝብልዎ ማለት እዩ። ኣምላኽነት ደኣ ብምንታይ ሂብኩሞ ኢልካ ክትሓቶም ከለኻ፣ ኣብ መጽሓፍ ቅዱስ ሓደ ሓደ ንሱ ተዛረቦ ተባሂሉ ዝግለጾ ማለት እዩ። ኣነን ኣቦን ሓደ ኢና፣ ንዓይ ዝረኣየ ነቦ ዝረኣየ ዝብል ነገራት ኣምጺኦም ናይ ኣምላኽነት ባህሪ ክህብዎ ደልዩ ማለት እዩ። ብመሰረቱ ኣምላኽ ሰብ ኣይከውንን እዩ። ኣብ መጽሓፍ ቅዱስ መሰረት እውን ማለት እዩ። ኣምላኽ ኣይልወጥን እዩ። እቶም ንኣምላኽ ዝለወጥዎ ናብ ሰብ ኣብ መጽሓፍ ቅዱስ ተዛሪቡሎም ትኽክል ከም ዘይኮኑ፣ ዓሻሹ ከም ዝኾኑ ማለት እዩ። ስለዚ ኣብ 324 ኣብ ናይ ኒቅያ ዝተገበረ ኣኼባ ጉባኤ ንቅያ ተባሂሉ ዝፍለጥ ማለት እዩ። ኣብ ሰለስተ ዝገበርዎ 24፣ ኣብ 324፣ 25፣ 28። ኣብዚ ከባቢ እዚ ዝገበርዎ ናይ ብሰለስተ ደረጃ ንየሱስ ኣምላኽነት ንኽህቦ ዝገበርዎ ተሳኺዑሎም እዩ ማለት እዩ። ምኽንያቱ እቲ ዝነበረ ናይ ኣውሮፓ ጋቨርነር ወይ ከዓ እቲ ንጉስ ነቲ ናይ ኣተሓሳስባ በቲ ሶም ዝኣምንዎ ዝነበሩ ናይ ሚትራ ናይ ኣውሮፓውያን ዝነበረ ኣምላኽ ንዕኡ ከም ሓደ ኣብነት ገይሮም ነቲ ክርስትና ጨውዮሞ ማለት እዩ። ስለዚ እንታይ ክንብል ንኽእል? ክርስትና ወይ ከዓ እቲ ናይ የሱስ ኣስተምህሮ ብኣውሮፓውያን ምጥዓውያን ወይ ከዓ ናይ ጣዖት ኣማልኽቲ ተፀወየ እዩ ክርስትና ተባሂሉ ድሓር ሽም ሂቦም ኣጠሚቖም ተኣሽሙ ዝገበርዎ ማለት እዩ። እንተዘየሎ እቲ ናይ ብሓቂ ኣብ ግዜ የሱስ ዝነበረሉ ታሪክ ናቱ ኣብ መፅሓፍ ቅዱስ ክትርኢ ከለኻ ፈጺሙ ነዚ ነገር ዝድግፍ የለን። ስለዚ እንሻኣላህ ነዚ ኣመልኪትና ኢድሪስ ኣብ መስመር ስለ ዘሎ መጀመርያ ኢድሪስ እንኳዕ ደሓን መጻእካ። ባረከላሁ ፊክ። ተስማዕኒ ትሰምዓኒ ዘለኻ እንሻኣላህ? نعم، أسمعك الله. بسم الله، بسم الله والصلاة والسلام على رسول الله وعلى آله وصحبه ومن والاه وبعد. السلام عليكم ورحمة الله وبركاته. أهلا وسهلا بكم إخواتنا أحاتنا كلاتكم ተከታተልቲ ናይዛ ፕሮግራም ዘለኹም። ወኣዳም ስርሓ ብጣዕሚ እየ ዘመስግነካ ናይ እዚ መደብ ጌርካዮ ዘለኻ ብጣዕሚ ኣገዳሲ እዩ ነዚኦም ህዝብና። ብፍላይ ከዓ እዚ ኣርእስቲ ናይ ሎማዓንቲ ተታሒዙ ዘሎ ኣኑ ብዛዕባ ኣምላኽነት የሱስ ዝብል ኣርእስቲ እቲ ሕብረት ከምቲ ቀጻሊ ንርእዮ ዘለና ኮርስ ያኒ ይኣምን እዩ ወኣብቲ እምነት ኣላህ ብናይ ኣብ ጸንሓኒ ኢሉ ዝኸይድ ክሳይ ኢና ዘለና ማለት እዩ። በቲ እቲ ሰቃፋ ናትና ወይ እቲ ደረጃ ናትና ናይቲ ዝነበርናሉ ማለት ብዙሕ ኣገዳስነት ብመፅሓፍ ተገዲስና ናብ ደረጃ ናይ ፍልጠት ክንበፅሕ ዝሓገዘና ነገራት ስለ ዘይነበረ ኣብቲ ግዜ እቲ ብሓፈሻ ከም ኤርትራውያን ግን ኣሚንና እምነት ኢልና ንከይድ ኢና ነርና ምስልምን ክርስትያንን። ብፍላይ ንኣብነት እቲ ኣስላማይ ቁሩብ ሓንቲ ነገር ተገድዶ እንተ ኸይና ንኣኑ እቲ ቁርኣን ክትቀርኦ ንጸሎት ኢልካ ኢኻ ትቀርኦ፣ እቲ ናይ ግድን ብኡ ቀሪእካ ጸሎት ይሕሰበልካ ስለ ዝኾነ ግን ብካልኣይ ወገን እንታይ ርኢና ግን በቃ ኣሚንካ እምነት ብኡ ትገዓዝ ስለ ዝኾነ ሕፅር ሕፅር ክንኣብሎ ኣሚንካ ብየሱስ ኣሚንካ በቃ እቲ ንዓመልተኻ ስለ ዝመተ ከምዚ ኢልካ ትገዓዝ በዚ ኣቲ እምነት ግን ኣብ እስልምና ግን ናይ ግድን ክትቀርእ ኣለካ ለኣኑ ጸሎት ብከምኡ ስለ ዝሕሰብ። ፈዚኣ ነገር እዚኣ ምስ ረኣናያ ብዝተፈላለየ መንገድታት በቃ ኣምላኽነት የሱስ ካብ ኣቦን ኣደን ዝጸንሓት ይቕበልዋ ነይሮም። ኣነ ንሕና ብንእሽተይና ከለና ብሓሳብ ኢና ንዓቦት ንብል ነርና፣ ግን እቲ ሰብ በቃ የሱስ ካብ ኣቦን ኣደን ዝጸንሐት ነገር እያ። ዋላ እንተ ዘይተዋሓጠትሉ እቲ ሰብ በቃ ከምኡ ኢሉ ይወስድ እዩ። ሎማዓንቲ ኣብዚ ደረጃ ሕጂ ዘለናዮ፣ ኣብዚ ዓለም ዘለናዮ ዝተፈላለየ ቀዳማይ ዓለም ምስ በጻሕና እቲ ሰብ ምንባብ ጀሚሩ። ብፍላይ ያም ትርአስ ተኸውን ነይራ መጽሓፍ ቅዱስ ማሻላህ ኣብ ምንባብ ተጀሚራ፣ ምግባር ጀሚሮም ሰብ ኣብ ኣገዳሲ ነገርካ ክበጽሑ፣ ኣብ ፍልጠት ክበጽሑ ከዓ ክኢሎም። እዚኣ ነገር እዚኣስ ኣገዳሲ እያ ክትለዓል። ባረከላሁ። ባረከላሁ ፊክ ኢድሪስ። ሕጂ ናይ ሎም መዓልቲ ምስኪ ፍልይ ነብሎ ኢድሪስ። ምኽንያቱ እንታይ ይብሉ ኣሎ ምስለካ፣ ከምዚ ንሕና ብስምዒት ንዛረብ ይመስሎም። ክርስትያን ብዛዕባ መጽሓፎም ክትዛረብ ከለኻ ባዕልኻ ተርጒምካ ኢኻ ትዛረብ ዘለኻ ዝብል ኣተሓሳስባ ኣለዎም። ሕጂ መጽሓፍ ቅዱስ እስኪ ንርኣዮ። ንየሱስ ኣምላኽነት ሂብዎ ድዩ? እቲ ዓባይ ነጥቢ የሱስ ኣነ ኣምላኸ ኣይበለን። ኩላቶም ሕጂ ኣብ እዕትራፍ መጺኦም ኣለዉ። መብዛሕትኦም ሕጂ ወይ ኣይበለን ይብሉ። ቀደም ይብሉ እወ ይብል እዩ ኢሎም ይካትዑ እዮም። ነገር ግን ሕጂ ምስ ረኣይዎ ኣብቲ መጽሓፍ ቅዱስ ስለ ዘየለ የለን እወ ከምኡ ኢሉ ኣይተዛረበን ይብሉ ማለት እዩ። ጠይብ፣ ሕጂ እቲ ዓባይ ዘቕርብዋ ኣብ ዮሃንስ 1:1 ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ዝብል ርእይቶ ኣለዎ ማለት እዩ። ሕጂ እዚ የሱስ ቃል እዩ፣ ካብ ቃል ዝወፀ ከዓ ማለት ካብ ኣምላኽ፣ ኣምላኽ ኣምላኽ ክወልድ ዓይነት እዩ። ኣምላኽ እንድሕር ክወልድ ኮይኑ ኣምላኽ እዩ ዝወልድ። ኣንበሳ እንታይ ይወልድ ይብሉ? ኣንበሳ ይወልድ ይብሉ። ብዕራይ እንታይ ይወልድ? ብዕራይ ይወልድ። ኣምላኽ ከዓ ኣምላኽ ይወልድ። እቲ ዝውለድ ኣምላኽ ይብሎ ማለት እዩ። መዓኑ እዚ እንታይ እዩ ሕጂ ኣብ ዝተፈላለየ ቦታ ድሕር ናይ መፅሓፍ ቅዱስ ርኢና ኣምላኽ ተባሃሉ ካልኦት እውን ኣለዉ። ሰይጣን ኣምላኽ እዚ ዓለም ተባሂሉ ኣሎ። ሙሴ እውን ከምኡ ኣምላኽ ኢልዎ ኣሎ። ጳውሎስ ከይተረፈ ኣምላኽ ኢሎሞ ኣለዉ። እንደገና እውን ኣብ መዝሙረ ዳዊት 82:6 እውን ኣነስ ኣማልኽቲ ኢኹም ዝብል እውን ንርኢ ኢና ማለት እዩ። ስለዚ ቃል ክብል ከሎ ሕጂ እንታይ ማለት እዩ? ኣምላኽ ሲ መጀመርያ ቃል ድዩ ነይሩ? ቃል ብመጀመርታ ነበረ ይብሉ። ቃል እንድሕር መጀመርያ ነይሩ ኮይኑ እዚ ቃል እዚ ካበይ መፂኡ? ቃል ክብል ከለኹ ሕጂ ወርድ ማለት እዩ። ኣነ ዝዛረብ ኣለኹ። ኣነ ስለ ዝዛረብ ዘለኹ እቲ ቃል ናተይ ይወፅእ ኣሎ። ሰምዖ ኣለኻ፣ ኩሉ ሰብ ሰምዖ ኣሎ። ሕጂ ቅድሚ እዚ ቃል ኣነ እየ ዘለኹ። ቃል ብመጀመርታ ክነብር ኣይክእልን እዩ። መጀመርያ ሰብ ክህልው ኣለዎ። ሓቀይ ኣነ ኣለኹ ይዛረቦ። ስለዚ ኣምላኽ ኣሎ። ኣምላኽ ከዓ ቃላት ኣለዎ፣ ይዛረብ እዩ። ከምቲ ኣብ ኢሳያስ ዝበሎ ማለት እዩ፣ 51:11። ስለዚ ሕጂ እስኪ ብዛዕባ እዚኣ ንዛረበላ እሞ ድሓር ከዓ ናብተን ካልኦት ኣነን ኣቦን ሓደ ኢና ገለ ዝብላኻ ንመፅእ ማለት እዩ። ስለዚ ኣብዚኣ እንታይ ትብል? ቃል ብመጀመርታ ነበረ ትብል ዮሃንስ 1:1። ኣብዚኣ ኢልካያ ኣቕሪብካያ ዘለኻ ኣገዳሲት እያ። እዚኣ እውን ንኣብነት ኣነ እቲ ሕፅረት ናይ ግዜ እንተዘይህልወና ነይሩ ኣብ ቀዳማይ ትምህርቲ ነርና። ኣብ ቅድሚ እዚ ምእታውና ንሳ እንታይ እዩ ዝብል የሱስ ባዕሉ ኢልና ኣብቲኣን ምተንከፍና ነርና። ንኣብነት እቲ ኣምላኽ ኢልና ዘምልኾ ጠቕላሊ ናይ ግድን ክእለት ክህልዎ ኣለዎ። ፍልጠት ብዘይ መዓስ እያ ዓለም ትውዳእ ክፈልጥ ኣለዎ። ማለት ኣብ ሰብ ኣይመስል ከም ዘይመስል ኣምላኽ ኣምላኽ እዩ። እዚታት የሱስ ባዕሉ እንታይ እዩ ብዛዕባ ነፍሱ መስኪሉ እዚታት እውን ተተናኸ ኣብቲ እሶም ዝብልዎ ዘለዉ ነገር ምሉእ ኣታና ግን እዚኣ ፂኻ ዘለኻ እውን ኣገዳሲት እያ። ንኡ ብኣ ገይሮም ስታይ ስለ ዝገብሩ ማለት እዩ። ንኣብነት እቲኣ ቀዳመይቲ ከምቲ ዝበልካዮ እሶም ዝብልዋ ኣነና ኣቦ ደሊና ኣነ ሓቅን መንገድን ህይወት ኢሎም ቅፅቡ ንዓይ ዝረኣየና እግዚኣብሄር እዩ። ካብ ሓንቲ ካብዚአን እያ ማለት እዩ። ኩለን ነዚአን ብዙሓት እየን። ንዐን በዚአን ጥራይ እዮም እቲኦም ክሳይ ዝገብርዎ እሞ ነዚኣ ከዓ እንታይ ርኢና እያ? ንኣብነት ቀዳመይቶም ቀጻሊ ዝብልዋ ኣብ ወንጌል ዮሃንስ ኣለካ ኣነን ኣቦን ሓደ ኢና ኢሉ እንታይ ደሊኻ ካብ ንላዕሊ ይብሉ እቲኦም ኣሕዋትና ክርስትያን ኣምላኽ ኢየሱስ ክብሉ እንከለዉ በዚኣ እንታይ ርኢና እያ? ንኣብነት ቀዳማይ እቲኣ ፈለማ እንታይ ወሲዶም ፈለማ እግዚኣብሄር ከዓ እንታይ ይብለና ኣብ ዘፍጥረት 1:1 في البدء خلق الله السماوات ፈለማ ሰማይን መሬትን ፈጢሩ ይብለና። እሞ ሕጂ ፈለማ እግዚኣብሄር እቲኣ ፈለማ ጥራይ እናወሲድና ቃል ብቃላ መጀመርታ። في البدء خلق الله እወ እቲኣ መጀመርታ እንታይ ኢልና ኣነ ያኒ ንኣብነት ብኣ እንተ ወሲድና እያ ኣነ في البدء خلق الله السماوات والأرض ክብል እንከሎ ፈለማ መሬትን ፈጢረ ይብለና። ናይቲኣ ናይ ቃል ማለት ሕጂ እቲኣ ፈለማ ሰማይን መሬትን ድዩ ተፈጢሩ ወላ ፈለማ ኢየሱስ እዩ ተፈጢሩ? ኣነ እቲኣ ናይ ክስታይ እንተ ወሲድና እያ። ኣነ ሓቢና ትብል ቃል ናብ ኣንተ ኣቲና ኢየሱስ ኣምላኽን ቀዳም ሓደ ድዮም? ክንርኢ ኣምላኽ ኣምላኽ እዩ፣ ኢየሱስ ከዓ ሰብ እዩ። እዚኣ ከነስተውዕለላ ኣለና። ንኣብነት ሶ ኢየሱስ ፍጡር እዩ ዋላ እንታይ ኢና ኣብ ምሳሌ 8 ካብ 22 ስጋብ ታሕቲ እንተወሪድና ክንረኽቦ ንኽእል ኢና። ብኽሪ ኩሎም ፍጡራት ከዓ ኢሉ ይፅውዖም። እዚ ከዓ ናይ ክብሪ ነገር እዩ እምበር ብኽሪ እሱ ከም ዘይኮነ ለኣኑ ብኽሪ እንታይ ኢና ኣብ ዕብራውያን 7:5 ክንረክብ ኢና። ቅድሚ ኩሎም ዓለም ከይተፈጠረ ሰብ ኣቦን ኣደን ዘይብሉ ክንረክብ ኢና ማለት እዩ። ሰብ ድዩ እግዚኣብሄር ድዩ ክሳብ ነገር ካህን ድዩ ከም ካህን ይነብር ኣሎ ምሳና። እዚ ከዓ ዓቢ ኮሽን ዘለዎ እዩ። ካብ እግዚኣብሄር ካብ ኢየሱስ ዝዓቢ እዩ። ሰብኣይን ሰበይትን እቲ ሰብኣይ ስድራኡ ሓዲጉ ኩሉ ነገር ገዲፉ ምስ ሰበይቱ ይምርዖ። ሶ ሓደ ሰብ ሓደ ኣካል ይኾኑ። ሓደ ድዮም? ሓደ ድዮም? ኣብ ኣንተ ኣቲና ከዓ ሓደ ይኮኑን። ንኣብነት ብመርትዖ እንተምፂና እቶም ኣሕዋት ደስ ክብሎም ድሓን ከውፅኣልኩም ንኣብነት ክሳይ ኣቢሉ። እዋ። ኣነን ኣቦን ሓደ ኢና ክብልዋ እንከለዉ፣ ስብሓንላ፣ እስኹም ነቲ ከማን፣ ኣነን ንስኹምን፣ እግዚኣብሄር ጽልየካ ኣለኹ፣ ኣነን ንስኻን፣ ከምቲ ኣነ ንስኻን ሓደ ዘለናዮ፣ እሶም እውን ናባና ሓደ ክኾኑ ይብሉ ኣለዉ። እንድዒ ብምዕርፍ እንተ ሓጊዝካና ናይ ክሳይ ኣብ እቲ ኮምፒውተር፣ ኮምፒውተር እዋ። ሒዘ ኣለኹ፣ ነቲ ክሳይ። ዮሃንስ 10:30። እንተ፣ እዋ። ከምቲ እዋ። ኣነ ንስኻን ሓደ ዘለናዮ፣ ንሶም እውን ሓደ ናባና ይብሉ ኣለዉ። ዮሃንስ 17:21። ኤግዛክትሊ። ሓደ ድዮም? ሓደ ኣይኮኑን። ሶ እዚኣ ሓድነት እዚኣ ናይ ምንታይ እያ? እዚኣ ሓድነት እዚኣ ኣምላኽ ከርእየና፣ እንዳ ከርእየኒ ትብል ኣምላኽ ዘለኻ ኢልዎ። ኣሕዋት፣ ኣምላኽ ከም ዘይረአ መጽሓፍ ቅዱስ ነጊሩና እዩ። ስለምንታይ እሞ ንዓይ እንዳረኣኻ ኣምላኽ ትብል ኣለኻ? እዚ ኩሉ ምሳኹም ከለኹ ኣይፈለጥካን ኢልዎ። እቲኦም ሰባት ኣብቲ ግዜ ዝነበሩ ሙሴ ምስ ከደ፣ ሙሴ እቲ ኣብ ታቦት ምስ መን ገዲፍዋ? ምስ ኣሮናውያን ዝበሃሉ ብሄር ምስኦም ገዲፍዋ ምስ ከደ ኩሎም ቀይሮማ እቲኦም ቤት እስራኤል። መጽሓፍ ምስ ቀየርዋ ሰባት ኣብ ጣዖት ወዲቓ። ይትረፍ ኣሮን ሓዉ ከማን ጣዖት ከምልኹ ከምቲ መጽሓፍ ቅዱስ ዝብሎ እምበር እሱ ኣሮን ከምዚ ስራሕ እዚ እዩ፣ ኣብዚ ስራሕ እዚ ይውዕል እዩ። ንጣዖት ይግዝኡ ነይሮም። ሶ ኣምላኽ የለን ግዜ ኣብኡ በፂሖም እዮም። ሶ ኣምላኽ ትደልዩ ኣለኹም፣ እዚ ንዓይ እንዳረኣኹም ተኣምር ዝገብሮ ዘለኹ ብሓቂ እግዚኣብሔር እንዳገበርክዎ ምልክት ኣምላኽ ከም ዘሎ ነገር ዘረድኣኩም ካብዚ ንላዕሊ እንታይ ትደልዩ ኣለኩም ኢሉ የረድኦም። እምበር እሶም ኣምላኽ ደኣ ብክልተ እግሩ መፂኡ ምስኦም ባንን እንጀራ ክበልዕ፣ ኣምላኽ ምስኦም ክገዓዝ ጀላብያ ረሳሕ ተኸዲኑ፣ ኖ፣ ኣይከውን፣ ይፈልጡ እዮም እዚ ነገር እዚ። ሶ ነዚ ከረድኦም እዩ እምበር ኣምላኽ ብኣምላኽነቱስ ካብ መሬት ካብ ሰማይ ክብሩ ገዲፉስ ኣብ መሬት ወሪዱ በቃ እንደገና ክሳቐ ቅድሚ ለይቲ መዓልቲ ምስኦም ዝበልዕ ዝድቅስ ዝሰቲ፣ እዚ እሶም ዝጽበይዎ ኣይነበሩን። ግን ከረድኦም ተኣምር እዚ ኩሉ እንዳገበርኩ ኣምላኽ ኣርእየና ትብሉ ኣለኹም፣ ኣነ ካብ ኣምላኽ ዝተለኣኽኩ እንድየ ኢሉ ኸዓ እንታይ ይብሎም? ኣብ ወንጌል ዮሃንስ 17:3 ንእግዚኣብሔር ሓቂ ንስኻ በይንኻ ምዃንካ ክፈልጡ ነቲ ዝለኣኽካዮ። እዚ እግዚኣብሔር ሓቂ ኮይኑ ከም ዘሎ ትፈልጡ ኢኹም። ነቲ ዝለኣኽካዮ የሱስ፣ ኣነ ልኡኽ ካብ እግዚኣብሔር ምዃነይ ክትፈልጡ ኣለኩም እምበር ኣምላኽ ዝብል ወላ ንስኹም እውን እሶም እውን ኣይቅበልዋን እዮም። እወ፣ ተፈደል ኣዳም ሰንሓዊ ከ እወ፣ ሕጂ ባረከላሁ ፊክ ሸኽ ኢድሪስ። ኣብዚ እንታይ ክንርኢ ንኽእል? ኣብ ዮሃንስ 10 ካብ 25 ክሳብ 30 እታ ዮሃንስ 1 እንታይ ሽሙ ትብል ማለት እዩ? ሓደ ኢና ትብል፣ ኣነን ኣቦን ሓደ ኢና። ሕጂ ኣብዚ ኢድሪስ እውን ገሊጽካያ፣ ኣነን ኣቦን ሓደ ኢና ክብል እንከሎ ኣብ መጽሓፍ ቅዱስ መብዛሕትኡ ግዜ ብምሳሌ እዩ ይብሉና እዮም። ዝኾነ ነገር ክትነግሮም ከለኻ ብምሳሌ እዩ። ንኣብነት ኣብ ኢሳያስ 54 ካብ 4 ክሳብ 5 ክትርኢ ከለኻ እግዚኣብሔር ፈጣሪኺ ሰብኣይኪ ይብል። ፈጣሪኺ ሰብኣይኪ። ሕጂ ከመይ ገይሩ እዩ ሰብኣያ ኮይኑ ክትብል ከለኻ፣ ወይ ከዓ ፈጣሪ ሰብኣይ ሰበይቲ ኣላቶ ድያ ክትብል ከለኻ፣ ኖ፣ እዚ እኮ ይብሉኻ ብምሳሌ እዩ። ምሳሌ እዩ እምበር እግዚኣብሄርሲ ሰበይቲ ኣላቶ ማለት ኣይኮነን ይብሉ ማለት እዩ። ሕጂ ሰጊሮሞ ማለት እዩ፣ ነቲ ነጥቢ ሰጊሮም ኣብ ባህልኡ ገልጹ ኣለዉ ማለት እዩ። ሕጂ እዚኣ ማቴዎስ 13:34 ኣብ ኣርኣያ ኣለኻ ሳይ ነጊርካ ነርካ፣ ቅድሚ ሕጂ ንስኻ ኣምጺእካለይ ነርካ። ማቴዎስ 13:34 ነዚ ክዚ ይዛረቡ ኣሎ። እወ። ሕጂ ኦኬ፣ ክሪኣ እሳ። ኣብዚ ሕጂ ግን እንታይ ክንብል ንኽእል መስለካ? ኣነ ሕጂ ምሳ ተዛረብካያ፣ ኣነን ኣቦን ሓደ ኢና ክብል እንከሎ እቲ ባህላ ደይ ንርኢ? ስለምንታይ ማ ባህላ ዘይርእዩ ኣብዚ? ኣነን ኣቦን ሓደ ኢና ክብል ከሎስ ንሱ እዩ ባዕሉ ይብሉ። ንሱ ኣቦን ሓደ እዮም፣ ኣብ ሓደ ኣካል ኣለዎ ማለት እዮም። ስለምንታይ ከም ዝወስድዎ? ምኽንያቱ ይምልሶ እኳ እዩ ዘሎ ባዕሉ። እቲ ፈጣሪ ኣብ ኢሳያስ 44:24 ክንርኢ ከለና እንታይ እዩ ዝብል? ኣነ እየ ኣነ ዝበጀወካ እሞ ናባይ ተመለስ። እቲ ካብ ማሕፀን ጀሚሩ ዝደኮነካ እግዚኣብሔር ተበጃዊኻ ከምዚ ይብል፣ እቲ ኩሉ ዝኽእል እግዚኣብሔር ኣነ እየ፣ ኣነ እየ እንዳበለ ይዛረብ። ንሕና ኢና እንዳበለ ኣይኮነን ዝዛረብ። ከም ክልተ ከም ሰለስተ ኮይኑ ማለት እዩ። ንሰማያት በይነይ ዝዝርግሖ፣ ብዘይ ደገፍ ከኣ ንምድሪ ዝኻስሶ። ሕጂ ኣብዚ እንድሕር ርኢና፣ እሞ ካብታ ዝገለጽካያ ዮሃንስ 17:21 ነዚኣ ሓደ ኢና ማለት እንታይ ማለት ምዃኑ ትገልጽ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንስ፣ ኦ ኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ማለት እዩ፣ ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኽካኒ ዘፍቀርካንን ከምኡ ንዓታቶም ከም ዘፍቀርካዮም ምእንቲ ክፈልጡ፣ ምእንቲ ክትፈልጥሲ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ይብል። ሕጂ እዚ እንታይ ንርኢ? እዚ ሓድነት እዚ እንተ ደኣ ብኣካል ሓሲቦሞ የሱስ ኣሎ፣ እቲ እግዚኣብሔር ኣሎ፣ እግዚኣብሔር ኣብ ውሽጢ የሱስ ኣትዩ፣ የሱስ ባዕሉ ከዓኒ እቶም ሃዋርያት ሓደ ኢና ይብል ኣሎ። እቶም ሃዋርያት ከዓ ኩሎም ክንደይ እዮም? 12 እዮም። እዚኣቶም ከዓ ምስኡ እንድሕር ተሓዊሶም መንፈስ ቅዱስ ከዓ ኣሎ። እዚኦም ኩሎም እንድሕር ሓዋዊስካ ጾሚቕካ ሓደ ኣምላኽ ክትሰርሕ እንድሕር ኮይኑ ናይ 15 ኣካላት ኣባላት ዝተሃንጸ ሓደ ኣምላኽ ክትረክብ ማለት እዩ። እዚ ከዓ ኣንጻር ናይ መጽሓፍ ቅዱስ ዝኸይድ ኣሎ። ምኽንያቱ ኣምላኽኩም ሓደ ኣምላኽ እዩ ዝብል፣ ሓደ ኣምላኽ ምህላው እዩ ዝዛረብ ማለት እዩ። ስለዚ ሕጂ እቲ ኣባህላ እቲ ቀስድ ኣባህላ እንታይ ማለት እዩ እዚ ክብሉ ዘይምኽኣሎም ኣብዚ ብጣዕሚ እዩ ዘሸግር ማለት እዩ ንዓታቶም። ስለዚ ከምኡ እውን ከምቲ ኣኾና ዝበልካዮ ሕጂ ናብ ዮሃንስ 14 እንድሕር 28 ሰጊርና ካባይ ኣቦ ይዓቢ እዩ እሞ እተፍቅሩን እንተኾንኩም እዩ ዝብል። ስለዚ ኣብ መንጎ ኢየሱስን ኣብ መንጎ ኣምላኽን ዲፈረንስ ኣሎ ማለት እዩ። እቲ ሓደ ካብኡ ይዓቢ፣ እቲ ሓደ ንእሽተ እዩ፣ እቲ ሓደ ዓቢ እዩ። ስለዚ ሓደ ክኾኑ ይክእሉን እዮም ማለት እዩ። ካባይ ዓበይ እንድሕር ኢሉ፣ ኣቦይ ካባይ ዓቢ እንድሕር ኢሉ ኣበይ ኣሎ እቲ ሓድነት ሕጂ? ከመይ ገይሮም እዮም ሓደ ኮይኖም? ብምንታይ እዮም ሓደ ኮይኖም? ብክእለት ድዮም? ብፍልጠት ድዮም? ብምንታይ? እዚታት እዩ ሕጂ ዘይርከቦ መልሲ ማለት እዩ። ስለዚ ምናልባት እዛ ናይ ሓደ ኣነን ኣቦን ሓደ ኢና ትብል ንዓ እንድሕር በዚ ወዲእናያ ንዓይ ዝረኣየ ነቦይ ዝረኣየ ማለት ከ እንታይ ማለት እዩ? እስኪ ኢድሪስ ኦኬ። በቃ። ያ፣ እዋ፣ እዚኣ ኣብ ኣነን ኣቦን ትብል ዘላ ኣርእስቲ ንገዛ ርእሳ እክልቲ ስለ ዝኾነት ንድዒ በኣ እንተ ቀፂልና ከማን ደስ ይብለና ኣነ። ለኣኑ ሓደ። ኣስፊሕ ክገልፃ፣ እዋ፣ ካብኣ ሓይ ንገብር ኢና። ኦኬ። ለኣኑ ኩሉ ነገር ርዱእ ክኸውን ጽቡቅ። ክንገብር ኣሎ። ከምቲ ኢለካ ዝነበርኩ ኣብ ሰለስተ እንታይ ኢልካ ነርካ? ብዙሕ ነገራት ኣሎ ካብ ምሳሌ ገይሩ ዝዛረቡ የሱስ ኢልካ ነርካ። ሕጂ እቲ ብምሳሌ ዝኸውን ንኣብነት ብምሳሌ ሕጂ ዕንጨይቲ ላ እዚ እቲ ሓፁር ሲ ምስ ተዛሪቡ፣ እቲ በለስ ሲ ምስ ወይኒ ተዛሪቡ ይብለና። እዚ ነገር እዚ ምስ እንታይ እዩ ምስ በልና ምሳሌ እዩ ዝዛረብ ዘሎ የሱስ። ብምሳሌ ገይሩ ካብ ነቢያት ይነግር ኣሎ ይብሉና። ዝኾነ ነገር ብምሳሌ ዝዛረብ ዝኸውን ነገር ኣሎ። ኣምላኽ ክብሩ ገዲፉ መሬት ወሪዱ በቃ ያኒ ሩማን ኢሎም እንታይ ኢሎምና? ላ ኣሕዋት ኣምላኽ ክእለት ናይ ዝኾነ ነገር ኣለዎ። ስለዚ እዚ ነገር እዚ ካብ ምሳሌ ገይሩ ክገለጸልካ ከይኸውን ኢልካ ተመሃሮ ኢልና ምምክን ሰብ ክሳይ ከነብሎ ንኽእል ኢና። ንኣብነት ኣብ ማቴዎስ 13:34 እዚኣ ምበለይ እስከ ከምቲ ዓንቶ ኢልካ ዝነበርካ ንሓደ እቲኣ ናይ ኣነ ነበር ዘላ እሶም ቅርጽ ተባሂላ እትኸይድ ስለ ዘላ ኣብ እዋ። ክሳይ ክንከብል ማለት እዩ። ማቴዎስ 13 እዋ፣ ኣብ 34 እንታይ እያ ትብል? የሱስ ነቶም እኩባት ህዝቢ እቲ ብነቢ ኣፈይ ብምስላ እኸፍት፣ እቲ ካብ ምስራት ዓለም ተሓቢኡ ዝነበረ እነግር ተባሂሉ ማለት እዩ ዘሎ ምእንቲ ክፍጸም ኢሉ እዚ ኩሉ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን። ብዘይ ምስላ ኣይተዛረቦምን። ኦኬ፣ ኩሉ ድገማ። ነገር ብምስላ እዩ። እም? እዚ ኩሉ ድገማ እዎ፣ እዚ ኩሉ ሰማዕቲ ብምስላ ተዛረቦም። ብምስላ ተዛረቦም እምበር ኦኬ። ብዘይ ምስላስ ኣይተዛረቦምን። ኩሉ ብምስላ ጥራሕ ይዛረብ ነይሩ ማለት እዩ። ኦኬ፣ እዚ ብምስላ ዝዛረቦ ዘሎ ሰብኣይ ሰበይቱ ገዲፉ ብሓንሳብ ምስ ሰብኣይ ስድርኡ ገዲፉ ምስ ሰበይቱ ክኸውን ይምርዓዎ ሓደ ኣካል ይኾን ኣሎ። ሕጂ ሓደ ሰብ ድዩ ንኣብነት ፍሬዝጊን ፍረወይኒ እንተተመርዒዩ ፍረወይኒ ፍሬዝጊ እዮም ክኾኑ ዋላ ላላ ብሓደ እዚ ሓደ ናይ ሓዳር ክሕልው እዚ እቲ ሓደ ክሳይ ይገብሮም ዘሎ እምበር ሓደ ኣካል ኣይኮኑን። ፍሬዝጊ ፍሬዝጊ እዩ፣ ፍረወይኒ ፍረወይኒ እዮም። ግን ክልቲኣቶም ሓደ ዝኾኑ ዘለዉ በቲ ብሓንሳብ ገይሮም ስድርኦም ደቆም ከኣልዩ ዝኾነ ናይ ወንጌል ዮሃንስ እዚኦም ሰብ ቅርጽ ኣቢሎም ድዮም ዝወስድዋ ወንጌል ዮሃንስ ምስ 10:30 ጥራይ የንብብዋ። ግን እቲ ፕሮግራም መጽሓፍ ቅዱስ ነገር ክንርዳእ እንተ ኸይና ንኣብነት ካብ ድሕሪት ተመሊስና ኢና እዚኣ ነገር እዚኣ ኣነ ዜና ትብል ዘላ ንኣብነት ኣብ ወንጌል ዮሃንስ 10:30 እያ ዘላ። ክንርዳእ ስራሕ እንተ ደሊና ገብር ከመይ ጌርና ንገብር? ኣብ ወንጌል 10:30 ካብ ነንብባ ዮሃንስ 10:22 ካብኣ ጀሚርና ስጋብ 36 ኩላ ትርዳእና። ብዛዕባ ምንታይ እዩ? ኣብ ክስታይ ነይሩ፣ ኣብ ኣውደ ዓመት ነይሩ እቲ ግዜ እቲ፣ ወካነ ዒድ ተጅዲድ ፊ ኦርሸሊም ሽታ ኣብ ግዜ፣ እንዳንበብካ በብሓደ ሳይ ክንበራ። ዮሃንስ ኣንብባ ማይ ምሳይ። 10:25 ክሳብ 30። ካብ 22 ድሓን ጀምሮ ኣሎ፣ እቲኣ ክሳይ ሰብ ላ ክዝርድኦም እንዳንበብና ከዳ። እወ፣ እንዳገለጽና። እወ፣ ኣይብ ቀጽል፣ ወንጌል ደሓን ዮሃንስ ክመጻካ፣ 10፣ ክምለሰካ። እወ፣ ወንጌል ቀጽል። ዮሃንስ ካብ 22፣ ወንጌል ዮሃንስ 10 ካብ ኣንቲ ንጅምራ። وكان في أورشليم وكان الشتاء። ኦኬ፣ ኣብ 22። وكان يسوع يتمشى في هيكل سليمان، في ورق سليمان። የሱስ ኣብቲ ግዜ እቲ ይኸይድ ነይሩ ኣብቲ ቤት መቕደስ ናይ ስሌማን፣ መንገዱ ይኸይድ ነይሩ እቲ ወረቐት። فأحاط به اليهود፣ እቲኦም ኣይሁድ ኩሎም ከርዲኖሞ። وقالوا له፣ እንታይ ኢሎም ሓቲቶሞ? وقالوا له إلى متى تعلق፣ ስለምንታይ ስጋብ መዓስ ኢኻ ንስኻ ከምዚ ተሳቕየና ደድሕርኻ ክንከይድ? መን ኢኻ ንገረና። إلى متى أنت تعلق أنفسك؟ إن كنت أنت المسيح فقل لنا جهرا። እስኻ ኢየሱስ ተኾይንካ ብሓቂ ዓው ኢልካ ንገረና። ዘጠራጥር ነገር። ኣብ 25 فأجاب يسوع፣ ከምዚ ኢሉ መሊሱሎም። ክትቅጽላ ኢኻ? ጠይብ፣ ኣነ ቀጽላ እየ፣ ምኽንያቱ ከይሓጽረና ምእንታን ክንትርጉሞ። እወ። ሕጂ ኣብ 22 እወ። ኣብ ኢየሩሳሌም በዓል ምሕዳስ ቤት መቕደስ ኮነ፣ ክረምቲ ኸኣ ነበረ። የሱስ ድማ ኣብ ቤት መቕደስ ኣብ ገበላ ሰሎሞን ይመላለስ ነበረ። ሽዑ ኣይሁድ ኣኸበብዎ እሞ፣ "ክሳዕ መዓስ ኢኻ ላሕ እተብለና? ንስኻ ክርስቶስ እንተኾይንካ ኣግሂድካ ንገረና" በልዎ። ሕጂ እሱ ኸኣ እንታይ ኢሉ? ሽዑ ኣይሁድ ኣኪቦም፣ ከቢቦም ማለት እዩ። "መዓስ ኢኻ ላሕ ተብለና?" ምስ በልዎ፣ የሱስ መለሰሎም፣ "ነጊረኩም ኣይኣመንኩምንን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይትኣምኑንን ኢኹም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ ለልየን፣ ንሳተን ይስዕባኒ። ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ ዝምንዝዐን የልቦን። ምኽንያቱ ኣነን ኣቦን ሓደ ኢና" ይብል። እወ፣ ቀዳማይ ነገር እቲኣን ኣባጊዐይ፣ እሱ ኸኣ መጽሓፍ ቅዱስ እንታይ ይብለና? ኣነ እቲኣን ኣባጊዕ፣ ጥፉኣት ኣባጊዕ ቤት እስራኤል ተላኢኸ ይብለና። ብሩኻት ኣሕዋተይ፣ ንመን እዩ፣ ንሕና ከኣ ንስኹም ካብ ጥፉኣት ኣባጊዕ፣ ኣነ ኣብቲኣን ጥፉኣት ኣባጊዕ ጥራይ ተላኢኸ ይብለና። ሶ የሱስ ኣብ ጥፉኣት ኣባጊዕ ቤት እስራኤል እዩ ተላኢኹ፣ ወላ ናብ ኩላ ዓለም? እዚኣ ክንርኢ ኣለና። ቀዳማይ ነገር ብኣብ ወልድ መንፈስ ቅዱስ ኣብ ኩላ ዓለም ምቖም ዝብል ከኣ ዝተመጽአ ነገር እዩ። ኩላትና ክንፈላልዮ ኣለና ማለት እዩ። ድሓር ከኣ ኩሉ ዝጸሓፎ ነገራት ክንርኢ፣ ኣብ ናይ ጽሑፍ ዝጸሓፎ ክንኣቱ እንተ ኾይና ኩሎም ይተሓዋወሱ። እቲ ናይ ጽሑፍ ኣብ ግብረ ሃዋርያት 12፣ 10፣ ማርቆስ ዝበሃል ዮሃንስ። ሶ መን እዩ ማርቆስ ዝበሃል ዮሃንስ? ንሕና ሓደ ወንጌል ዮሃንስ ዝጸሓፈ ዮሃንስ ኣሎ። ኩሉ እዞም ዝጸሓፉ ከማን ንገዛእ ርእሶም ኣብኡ ጥርጥር ዘእቱ ነገር እዩ። ዝጸሓፎ ነገር ኣብ ክንኣቱ እንተ ኾይና። ሕጂ እንታይ ይብሎም? ክኸይዱ ዘረባ ዝዛረቡ ዘሎ ምስቲኦም ኣይሁድ እዩ ዝዛረብ ዘሎ። ኩሎም ክኽርድንዎም ምስ ሓዙ፣ ኩሉ እንዳገበርኩ ኣቦይ ዝሃበኒ እዚኣን ኣባጊዕ፣ እሱ ኸዓ ሓደ ዝምንጥለኒ ሰብ የለን ኢሉና። ኣብ 30 ምስ ወረድና፣ ኣነን ኣቦን ሓደ እዩ። እዚ ተኣምር ዝገብሮ ዘለኹ ካብ እግዚኣብሄር ምዃነይ፣ ካብ እግዚኣብሄር ዝተለኣኹ ምዃነይ ነገር ዘረድእ እዩ። ግን ኣነን ኣቦን ሓደን ኢና ኢሉ መሊሱሎም። ድሓር ከኣ 31 فتناول፣ እንታይ ገይሮም? تناول اليهود أيضا حجارا لكي يرجموه። እምኒ ወሲዶም ክድርብይዎ፣ በቃ፣ እምኒ ገይሮም ክሳይ ከብልዎ ማለት እዩ፣ ክድርብይሉ። ኤኒወይ፣ ከምኡ ክሳይ ኣቢሎም ማለት እዩ፣ እቲኦም ኣይሁድ። ኣብ 31። ኣብ 32 እንታይ ወሪድና ዘለናዮ? أجاب يسوع፣ የሱስ ከምዚ ኢሉ መለሰ፣ أعمال كثيرة፣ እዚ ኩሉ ሰናይ ጽቡቕ ተግባር ኣርእየኩም፣ من عند أبي፣ ካብ ኣበይ፣ بسبب هذه الأعمال ترجموني፣ ስለዚ ከም ብእምኒ ገርኩም ክትቀብሩኒ ኢልዎ ማለት እዩ። ኣብታ ጌጋ እንተሎ እቲ ናይ ኣነቃቕቃ ክትዕሪ ትኽእል ኢኻ ኣዳምሶን ሓወይ። ቅልጥፍ ቅልጥፍ ኢለ ይገልጾ ስለ ዘለኹ ማለት እዩ። እዚ ኩሉ ተግባራት ገበርኩ፣ ስለዚ ኢኹም ብእምኒ ገርኩም ክትቀብሩኒ ትደልዩ ዘለኹም ኢሉ የሱስ መሊሱሎም። 33 እንታይ ወሪድና? أجابت اليهود፣ ኣይሁድ ከምዚ ኢሎም መሊሶም፣ لسنا نرجمك بعمل حسن፣ ንሰናይ ተግባር ስለ ዝገበርካ ኣይኮንና ጌርና ክሳይ ንገብረካ ዘለና፣ ንድርብየካ ዘለና፣ بل لأجل تجديفك፣ ስለ እስኻ፣ تجديف እንታይ ትበሃል? بل ስለ እስኻ፣ لأجل تجديفك، فإنك وأنت إنسان تجعل نفسك إلها፣ ወእስኻ ከለኻስ እስኻ ነፍስኻ ኣምላኽ ትገብራ ኢልዎም። ሕጂ እንተ እቲኣ መልሲ ናቱ ክንሰምዕ ኢና። ኣብ 34 መሊሱሎም፣ أجاب يسوع፣ የሱስ መለሰ፣ أليس مكتوبا في ناموسكم إن قلتم إنكم آلهة؟ እዋ፣ ኣነ ኣምላኽ ስለ ዝበልኩ እስኹም ትግረሙ ኣለኹም? እስኹም ኣምላኻት ምዃንኩም ኣብ መጽሓፍኩም፣ ኣብ ናትኩም ኦሪት ዘፍጥረት ጽሑፍ የለን ድዩ ኢሉ ይምልሰሎም ኣሎ። ኣብዚኣ ክነስተውዕል ኣለና። ሶ የሱስ ኣምላኽ እንተኾይኑ፣ እስኹም እውን ኣምላኽ ምዃንኩም ጽሒፉ እንድዩ ዘሎ ይብለና ኣሎ። ሕጂ መጽሓፎም ከዓ ክንሪኦ ኢና፣ ኣበይ ተጻሒፉ ዘሎ እዚ ከዓ ክንበጽሖ ኢና ማለት እዩ። እቲ ኣምላኽነት፣ እሶም ኣምላኽ እንተኾይኖም፣ የሱስ ከዓ ንኣምላኽ እንተ ኢልዎም፣ ንኣብነት ዘለዉ ባዕሎም። የሱስ ንብሉይ ኪዳን ንዑ ክፍጽሞ እምበር ንዑ ከጋጭዎ ኣይኮነ መጺኣ። ማቴዎስ 5:17 ንዑ ነበረ ወይ ብሉይ ኪዳን ንዑ ክስዕብ እምበር ንዑስ ከጋጭዎ ኣይኮንኩን ወይ ከንዕቆ ኣይኮንኩን ዝመጽኣ። እሱ ምስ መጽአ ከኣ ነቲ መጽሓፍ ናይ ብሉይ ኪዳን ቀይሮሞ ይጸንሕዎ። ኣምላኻት ኢና ዝብል ጽሑፍ ጽሒፎሞ እትዮም ይጸንሖ። ሕጂ ነዚ ነገር እዚ የሱስ ብጥበብ ገይሩ፣ እዋ፣ ኣብ መጽሓፍኩም፣ ኣብ ናትኩም ጽሑፍ የለን ድዩ? እስኹም ኣምላኻት ኢና እንዳበልኩም። ስለዚ ስለምንታይ ትግረሙ ኣለኹም? ኣነ ኣምላኽ እየ እንተ ኢለኩም ይብሎም ኣሎ። ንኣብነት ኣብ 34፣ فأجاب، أليس مكتوب في ناموسكم أن قلتم إنكم آلهة؟ إذ قال أولئك الذين صارت إليهم كلمة الله ولا يمكن أن ينقص إليه مكتوبا، فالذي قدسه الآب፣ ኣምላኽ ዝመረጾ፣ ኣብ 36 ከኣ እንተወሪድና፣ ኣምላኽ ዝመረጾ፣ أرسله إلى፣ ኣብ ዓለም ዝለኣኾ ይሕዋት፣ መን እዩ ኣብ ዓለም ዝለኣኾ? ረኣይዋ፣ ኣብ 36፣ الذي قدسه الآب وأرسله إلى العالم፣ እቲ ኣምላኽ ዝመረጾ ዝቀደሶ ኣብ ዓለም ከኣ መን እዩ? የሱስ። እስኻ ዝለኣካዮ የሱስ ክፈልጡ። ኣብ ወንጌል ዮሃንስ 17:3፣ ሓቂ እግዚኣብሔር እስኻ በይንኻ ምዃንካ ነቲ ዝለኣኽካዮ ናብ ዓለም ንክፈልጡ የሱስ ክርስቶስ፣ ነቲ ዝለኣኽካዮ የሱስ ክርስቶስ ክፈልጡ። ሶ ኣብዚኣ ኣብ ወንጌል ዮሃንስ 17:3 ነቲ ዝለኣኽካዮ ትብል ኣላትና። ኣብዚኣ ኸኣ ኣብ ወንጌል ዮሃንስ 10:36 فالذي እግዚኣብሔር ዝቀደሶ ናብ ዓለም ከኣ ዝለኣኹ أتقولون له إنك ትሕሱ ኣለኻ ትብልዎ፣ إني قلت إني ابن الله፣ ኣነ ከኣ ወዲ ኣምላኽ ኢለ። ኣምላኽ ከኣ ናታ ከኣ ትምህርቲ ክንገብረላ ኢና። ካሊእ ግን ወዲ ኣምላኽ ከኣ ባርያ ንእግዚኣብሔር ዝግዛእ እዩ። ኩላትና ደቂ ኣምላኽ እዚኣ እውን ክንሪኣ ኢና ማለት እዩ። بارك الله فيك። ኣብዚኣ እንታይ ገለ ክሳይ ተብሎ ኣብቲ ክሳይ ክንኣቱ ማለት እዩ። እወ፣ ኣብዚኣ ምናልባት፣ ተንብበሎም ብትግርኛ። ኣብዚ እንታይ እዩ ዝብል ዘሎ? መጀመርታ ነገር እቲ ኣምላኽነት ማለት እንታይ እዩ? ኣምላኽ ዝበሃል እውን ንኻልኦት ከም ተዋሃበ። ስለዚ ኣብ መጽሓፍ ቅዱስ፣ ዮሃንስ 10 ካብ 34 ክሳብ 36 እንተሪኢኹሞ፣ የሱስ መለሰሎም፣ "ኣብ ሕግኹም ኣነ ኣማልኽቲ ኢኹም በልኩ።" እዚ ኸኣ ኣይሁዳውያን እንታይ ኢሎሞ? "ንስኻ ሰኒ ነብስኻ ኣምላኽ ጌርካያ፣ ንነብስኻስ ከም ኣምላኽ ጌርካያ።" እዚ ናቶም ክሲ እዩ፣ ናይ ይሁዳውያን ክሲ እዩ። ስለዚ ይሁዳውያን ብዙሕ እዮም ከሲሶሞ። ኩሉ እቲ ክስታት ግን ፋልሶ እዩ ነይሩ። ኩሉ እቲ ክሲ፣ ምስ መንግስቲ ክባኣስዎ ኢሎም ናብቲ መንግስቲ ወሲዶሞ ጲላጦስ፣ ንሱ እውን ተኸሲሱ፣ ወላ ሓንቲ ነገር ኣይረኸበሉን። ሕጂ እቲ ክሲ ዘቕርብዎ ዘለዉ ንስኻ ኣምላኽ ትገብር ኣለኻ ነብስኻ ዝብል እዩ። ኣበይ ቦታ እዩ ኣምላኽ ገይሩ ነብሱ? ኣበይ ቦታ? የለን፣ ከምኡ እኮ ኣይበለን። ኣነ ኣምላኽ እየ እውን ኣይበሎምን። ግን ንሳቶም እንታይ ይገብሩ ኣለዉ? ብሓደ ሓሶት መጺኦም ማለት እዩ። በቲ እሱ ዘይበሎ ነገር ነብስኻ ከም ኣምላኽ ትገብራ ኣለኻ፣ ወዲ ኣምላኽ ስለ ዝበለ። ሕጂ ወዲ ኣምላኽ ብምባል ድዩ ከምኡ ትብሉኒ ዘለኹም ኢልዎም። ንስኻትኩም ደኣኒ ኣብ መጽሓፍኩምሲ ኣማልኽቲ ኢኹም በልኩ ዝብል ኣይተጻሓፈን ድዩ? ኣብ ዮሃንስ 10:34፣ 36 የሱስ መለሰሎም፣ "ኣብ ሕግኹም ኣነ ኣማልኽቲ ኢኹም በልኩ" ዝብል ዶ ኣይተጻሓፈን? ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብልዎም፣ ርኢኹም፣ ነቶም ቃል ኣምላኽ ዝመጸሎም ሲ ኣማልኽቲ ካብ ዝብልዎም ጽሑፍ ክፈርስ ኣይክእልን እዩ። ነቲ ኣቦ ዝቐደሶ ናብ ዓለሙን ዝለኣኾ፣ ዝተለኣኸ ምዃኑ ይነግር ኣሎ። መን እዩ ልኢኽዎ? እቲ ኣቦ ልኢኽዎ። ናበይ ልኢኽዎ? ንዓለም ልኢኽዎ። ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉኒ ይብል። ምኽንያቱ እሱ ሕጂ ርኢኹም ኣነ ኣምላኽ እየ ኢሉ ኣይኮነን ንሶም ኣምላኽ ኢኻ ዝብልዎ ዘለዉ። እንታይ ደኣ ወዲ ኣምላኽ ስለ ዝበልኩ ስለምንታይ ከምኡ ትብሉ? ኣብ መጽሓፍ ቅዱስ ንስኻትኩም ባዕልኹም ሲ ኣማልኽቲ ተባሂልኩም እንዲኹም ይብሎም ኣሎ ማለት እዩ። እዚ ኸኣ ኦፍ ኮርስ ኣብ መዝሙረ ዳዊት ገሊጽዎ ኣሎ መስለኒ ኣብ 82:6 ኣነስ ኣማልኽቲ ኢኹም፣ ኣማልኽቲ ኢኹም፣ ኩላትኩም ውሉድ እቲ ልዑል ኢኹም፣ ግናኸ ከም ሰብ ክትሞቱ ከም ሓደ ካብቶም መሳፍንቲ ክትወድቁ ኢኹም በልኩ ዝብል እውን ከም ተጻሓፈ ኣብቲ ናቶም ማለት እዩ። እሱ ሕጂ ኣብ ዝጠቕሶ ዘሎ ኣብ ዮሃንስ ኣብ መዝሙረ ዳዊት 82:6 ጠቒሱ ይዛረብ ዘሎ ከምኡ ዝብል ስለ ዘለዎም ማለት እዩ። ስለዚ እንታይ ነዚ ኖርማል ነገር ኣነ ግዳ ወዲ ኣምላኽ ስለ ዝበልኩ ኣማልኽቲ ተባሂልኩም ኣለኹም ኣብቲ መጽሓፍኩም ይብሎም ኣሎ ማለት እዩ። ስለዚ ነቲ ሶም ዝገበርዎ ሓሶት፣ ነቲ ሶም ዝበልዎ ሓሶት በቲ ናቶም ገይሩ መሊሱሎም ማለት እዩ። ካብኡ ንላዕሊ ስለ ዘሎ ማለት እዩ። ወዲ ኣምላኽን ኣምላኽን ይፈላለ እዩ። ወዲ ኣምላኽ ዶ ዓቢ ወይስ ኣምላኽ ክትብሎ? ስለዚ ንስኹም ባዕልኹም ቃል ኣምላኽ ዝመጾ ዘበለ ኣምላኽ ኢኹም ትብልዎ፣ ኣማልኽቲ ኢኹም ትብልዎ ኢሉ ኣብዚ ክገልጽ ንሪኦ ማለት እዩ። ስለዚ ኣነን ኣቦን ሓደ ኢና ክብል ከሎ ስኒ ኣብ ዮሃንስ 10:22፣ ከምኡ ማለት ኣይኮነን። ምኽንያቱ ብምሳሌታት እዩ ዝገልጾ ዘሎ ማለት እዩ። እቲ ምሳሌ ክርድኦም ይግባእ ማለት እዩ። ኦኬ፣ ኢድሪስ ቀጽላ ጆሃ። ኦኬ። ተረዲእዎም፣ ተረዲእዎም እቲ ሓሳብ ናቶም ኣነን ኣቦን ሓደ ኢና ትብል ዘሎ። እዚኣ لو تأملنا ما قاله المسيح عليه السلام لليهود بعد اعتراضه قوله على قوله أنا والآب واحد لتبين لنا بكل وضوح مراده عليه السلام። እንታይ እቲ ሓሳብ ናቶም ተረዳእና፣ ስለምንታይ ኣነን ኣቦን ሓደ ኢና ዝበሎም፣ ነዚኣ ነገር እዚኣ እንታይ ኢና ኢልና፣ እቲ ናቶም ተጻሒፉ ስለ ዘሎ ኣምላኻት ኢና ዝብል፣ እዚኣ መዝሙር ዳዊት 82 ካብ 6 ስጋብ 7 ኣምላኻት ተባሂሎም፣ ንስኹም ከማን ኣምላኻት ተባሂልኩም ኣለኹም። እሱ ቀዳማይ ነገር ኣምላኽ እየ ይበለን፣ ኣነን ኣቦን ጥራይ ኢሉ፣ ድሕሩ ካብቲ ጽሑፍ ዘሎ፣ ኣብቲ ጽሑፍ ዘሎ ከዓ ኣምላኽ ዝለኣኸ ዝቀደሶ ኣብ ዓለም ዝለኣኾ ስላኻ ትብልዎ ኢሉ። ኣምላኽ ዝለኣኾ ልኡኽ ኩሎም ካብ ሙሴ፣ ካብ ዳዊት፣ ኩሎም ነቢያት፣ ኩሎም ነቢያት ዝለኣኹ ዝነበሩ ኣምላኽ ዝለኣኾ ንዑ ትሕሱ ኣለኻ ትብልዎ። ኣምላኽኩም ከዓ ኣምላኽ ኢና ዝብል ካብዚ ናተይ ነገር ተጻሒፉ የለን ድዩ? ኣነ ኣምላኽ ክብል ኣሎ ቃል ብቃል። ኣምላኽ ኣይኮነን ዝበለ፣ ወዲ ኣምላኽ። እቲ ወዲ ኣምላኽ ከዓ ትምህርቲ ስፍሕ ዝበለ ጽቡቕ ዝበለ ንገብረላ ኢና። ሕጂ እዚኣ ተረዲእና እንታይ ማለት እዩ ሓሳብና? إذن كيف تقول أنا الذي قدسه الآب وأرسله إلى العالم أنت تكفر لأني أنا قلت أنا ابن الله؟ ኣነ ስለምንታይ ጌርካ እስኻ ትሕሱ ኣለኻ ትብለኒ? ኣምላኽ ቀደሰኒስ ኣብ ዓለም ዝለኣኸኒ። ከዓ ኣስተውዕሉላ ኣሕዋት፣ እዚኣ ትጠፍእ ዘላ ካብ ኣሕዋትና ክርስትያን። እቲኣ ልኡኽ ማለት ካብ እግዚኣብሔር ማለት እያ። So ከመይ ጌርካ ትሕሱ ኣለኻ ትብሉኒስ ኣምላኽ ዝቀደሰኒስ ናብ ዓለም ዝለኣኸኒ ንዑስ ትሕሱ ኣለኻ ትብሉኒ ኢሉ ከምዚኣ ኢሉ ወዲ ኣምላኽ ከዓ ኢሉ ኣብዚኣ መሊሱሎም ኣሎ። እንታይ ርኢናያ? فهذا النص يدل على أن بدل ألوهية المسيح لا شيئا بل እንታይ ይርዳእና ካብዚ? المقصود منه المسيح عليه السلام هو እሱን ኣቦን ሓደ እዮም ዝብል እንታይ ይርዳእና ካብዚኣ? ኣምላኽ ዝለኣኾ። ንኣብነት ሕጂ ንዓይ ነዚ ቆልዓ ንእሽተይ እንተ ተቐቢልኩም ንዓይ ተቐቢልኩም ይብለና ይብሎም የሱስ። So የሱስ ተቐቢሎም ማለት እዩ ሓደ ድዩ? ኣይኮነን። ኣብ ወንጌል ዮሃንስ 17:21 እስከ ምበለይ፣ ኣብዚኣ ክንርዳእ ማለት ባዕሉ ከዓ የሱስ ዝብሎ። እንታይ ኢልካለይ? ወንጌል ዮሃንስ 17:21። ወንጌል ዮሃንስ 17:21 እዚኣ ምባል ብጣዕሚ ሕጂ እቲ ቅድሚኣ ዘላ ከዓ ዋላ ብ21 እንታይ ወሪድካ እዚኣ ክንገልጻ 20፣ 21 ወንጌል ዮሃንስ 10 ወይ ከዓ 20፣ 21። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩሎም ሓደ ምእንቲ ክኾኑ እልምን ኣለኹ። እዚ ምናልባት እስኪ ምስኣ ኣተሓሒዝካ ምእንታን ክትገልጻ፣ ኢድሪስ። ኣብዚ ክልተ ነገር ኣለዋ። ሕጂ ኣብታ ናይ ሓደ ትብል ኢና እናዛረብ ዘለና። ሓደ እንታይ ማለት እዩ ዝብል ኢና ንዛረብ ዘለና። ባዕሉ ስኒ መሊስዎ እዩ ማለት እዩ የሱስ። ኣብ ዮሃንስ 17 ካብ 21 ክሳብ 23 ድሕር ርኢና ማለት እዩ። ሕጂ ዓለም ንስኻ ከም ዝለኣኽካኒ ምእንቲ ክትኣምን፣ ዓለም ንስኻ ከም ዝለኣኽካኒ፣ ርኢኻ፣ ሕጂ ከም ዝለኣኽካኒ ክትኣምን እዩ ዝብል ዘሎ እምበር፣ ኣነ ኣምላኽ ምዃነይ ክኣምን ዓለም ኣይኮነን ዝብል ዘሎ። ግን ዓለም ሲ እንታይ እዩ? ንስኻ ከም ዝለኣኽካኒ ምእንቲ ክትኣምንስ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኽካኒ ዘፍቀርካኒ፣ ከምኡ ኸዓ ንዓታቶም ከም ዘፍቀርካዮ ምእንቲ ክትፈልጡ፣ ንሕና ሓደ ከም ዝኾንና። ርኢኻ፣ ንሕና ሓደ ኢና ይብል ኣሎ። መን መንን እዮም ሕጂ ሓደ ብዙ ገይርዎም ዘሎ? እቶም ሃዋርያትን የሱስን ሓደ ኢና ይብል ኣሎ። መሊሱ ከዓኒ ምስ ኣቦ ከኣ ሓደ እየ ይብል ኣሎ። ንስኻ ከምቲ ሕጂ እንታይ ይብል? ኣነ ኣባታቶም፣ ንስኻ ኣባይ። ሕጂ ሓደ ማይሲ ናብ ሓደ ማይ እንድሕር ኩዒኻዮ፣ ካብ ሓንቲ ካስ ናብ ሓንቲ ካስ እንድሕር ጌርካዮ፣ ካብቲ ሓንቲ ናብቲ ሓንቲ ኢኻ ትገብር ዘለኻ ማለት እዩ። ከምኡ እቲ ተሓዋዊሶም እዮም እንድሕር ዝብል ኣተሓሳስባ ኣለዎም፣ ጌጋ ኣለዎ ማለት እዩ። ሰባት እዮም እዚኦም። ሕጂ ከመይ ገይሮም እዮም እዞም ሃዋርያት ኣብ የሱስ ዝኣትዉ? ኣምላኽ ከ ከመይ ገይሩ ኣብኣቶም ዝኣቱ? እዚ ሕጂ እቲ ምሽክላ ገይረሎም ዘለዎም ንዕኦም ማለት እዩ። ስለዚ እዛ 17:23 ከም ዘንበብናያ እንታይ ትብል? ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ይብል። ቀጽል ኢድሪስ። ኦኬ። ጽቡቕ ኣለኻ። ከምቲ ዝገለጽካያ፣ ዝከታተሉ ካብ መብዛሕትኦም ፍርቆም ዓረብ እዮም ዝሰምዑ፣ ግን ነቲ ምንባብ ከዓ ብዓረብ እናንበብና እውን ክንትበሓስ ማለት እዩ፣ እንደተርገምና ኩሉ ክልተ ወገን ስለ ዘለና ማለት እዩ። እቲኣ ቃል ዝረኣናያ ኣብ ወንጌል ዮሃንስ 17፣ ከምቲ ኣዳምሶን ሓወይ ኢልዋ ዝነበረ፣ 17:21፣ ليكون الجميع واحد كما إنك أنت أيها الآب في وأنا فيك። እግዚኣብሔር፣ ኩሎም ليكون واحد ከምዚ ኣነ ንስኻን ሓደ ዘለናዮ ኩላቶም እቲኦም ሃዋርያት ከዓ ሓደ ክኾኑ፣ ከምዚ ንስኻ፣ ከማ እንተ እነከ ኣንተ ፊ፣ ከምዚ ንስኻ ኣቦ ናበይ ዘለኻ፣ ፊ ወኣነ ፊ፣ ከም ኣነ ከዓ ናባኻ ዘለኽዎ፣ ሊየኩኑ ሁም ኣይደን፣ እሶም ከማን ናባና ሓደ ክኾኑ፣ ፊና ሊዩእሚኑ። ስለምንታይ ማለት እዩ እዚ? እቲ ዓለም፣ ሊዩእሚኑ ልዓለም ኢነከ ኣርሰልተኒ፣ እቲ ዓለም ኩሎም ክፈልጡ እስኻ ከም ዝለኣካኒ ትብል ኣላ። ሕጂ እዚኣ ሓድነት እዚኣ ከመይ ጌርና ሓደ እዮም ኣሕዋት? ሃዋርያትን የሱስን እግዚኣብሔር ሓደ እዮም ኣለና። እዚኣ እንታይ ኢልናዮም? ላ፣ ላ፣ እዚ ናይ ምሳሌ እዩ። እሞ ኣሕዋት፣ እቲኣ ኸ ሰብ ፍጡር እግዚኣብሔር ዝመረጾ ኣብ ዓለም ዝለኣኾ የሱስ ምስ እግዚኣብሔር ሓደ ትገብርዎ ኣለኹም። ምሳሌ ከዓ፣ ምሳሌ ከምቲ ኣብ ማቴዎስ 14 ኣምፂናያ ዝነበርና ዓንተወይ፣ ስለምንታይ ከምኡ ዘይኸውን? ምሳሌ ይዛረቡ ዘለዉ እዮም። እዚኣ ሕጂ ርድእቲ እያ። ፈተላሚዝ ዋሕድ፣ فهل التلاميذ واحد مع المسيح بالفعل؟ بالطبع لا። እቲኦም ሃዋርያት ኩሎም ምስ የሱስን ምስ ኣምላኽ ሓደ ኣካል ድዮም? ኖ፣ ኣይኮኑን። ኩሉ ሰብ ዝምልሳ። እሞ የሱስን ኣምላኽን ሓደ እዮም ስለምንታይ ንብል ኣለና? ለኣኑ ኩሉ ተኣምር ኣምላኽ ክፈልጡ፣ ንስኻ ከም ዝለኣካኒ ዓለም ኩላ ክትፈልጥ ኢሉ ልኡኽ ምዃኑ ንክቕበልዎ። ስጋብ ሎም መዓልቲ እቶም ኣይሁድ ኣይቅበልዎን እዮም ንየሱስ ከም ልኡኽ መጠን። ንሕና ሙስሊም ኢና ተቐቢልናዮ እምበር ካልኦት ኣይቅበልዎን እዮም። ዝተፈላለዩ ሃይማኖታት ንሕና ኢና ተቐቢልናዮ እምበር። ክርስትያን ከዓ ንኣምላኽነት ሂቦ እሞ ዘይሓሰበ ነገር። ውርድ እንታይ ኢልና ኣብ ዘፍጥረት 2:24 ኣዳም ሶን ሓወይ፣ እዚኣ ከዓ ከም ምባኤ ድሓር ንስኻ እውን ክትገልፃ ማለት እዩ። ዘፍጥረት? ኣብ ዘፍጥረት 2:24፣ ኣብ ዩቲዩብ ክትለዓል ስለ ዝኾነ እዚኣ እንሻላ፣ ኩሉ እንዳገለፅና ክሳይ ክንገብራ ኢና። ለኣኑ ኣገዳሲት እያ ደሪኣ ኩሉ ሰብ ንዓ እዚኣ ነገር እዚኣ ኣነን ኣቦን ሓደ ኢና ኢሎም ነዚኣ ነገር እዚኣ ስለ ዘውፅኡ ኣገዳሲት ትምህርቲ እያ ደሪኣ። ኣነ ብጣዕሚ ካብ ዓቅሚ ንላዕሊ። እዋ። ኣብ ዘፍጥረት 2:24፣ لذلك يترك الرجل أباه وأمه፣ ስለዚ እቲ ወዲ ኣቦኡን ኣዲኡን يتسق مع امرأته፣ ኩሉ ገዲፉ ምስ ሰበይ ኣቦኡን ኣዲኡን ገዲፉ ይኾኑ፣ ويكونان جسدا واحد፣ ስለዚ ሓደ ኣካል ይኾኑ። ይሕዋት፣ ፍረ ወይንን ፍረ እዝግን ሓደ ኣካል ድዮም? ኣቦኦም ኣዲኦም ገዲፎም ይምርዓዉ፣ ሓዳር ይወልዱ፣ ደቆም ይኣልዩ፣ ይምህርዎም፣ ሓዳሮም ብጽቡቅ ክሳይ ይርእዎም። ሓደ ብሓንሳብ ኮይኖም ደቆም ይኣልዩ። ሓደ ድዮም? እንታይ እዩ? ላ፣ ላ፣ እድሪስ፣ ሓደ ኣይኮኑን፣ ብሓደ ኣካል ኣይኮኑን። ግን ሓደ፣ በቲ ስነ ሓሳብ ሓደ እዮም እምበር ሓደ ኣካል ኣይኮኑን ክትብሉን ኢኹም። እሞ ሓደ ይኾኑ ይብለና ኣሎ። እቲ ሓድነት እንታይ ርኢና? ክነስተውዕለላ። ረኣይዋ። ነዚኣ ከዓ፣ فهل من يلتصق بزوجته يصبح جسدا واحد؟ بالفعل طبعا هم جسدان فينفصلان، بالطبع جسدان وليسوا جسد واحد። ክልተ ስጋ እዮም፣ ክልተ ሰብ እዮም፣ ክልተ ኣሽማት ኣለዎም፣ ክልተ መንፈስ ኣለዎም፣ ግን ሓደ እዮም በቲ ሓሳብ ነቲ ስድሮም ደኣልይዎም። መጽሓፍ ቅዱስ ባዕሉ እዩ ትርጉሞ ይሕዋት። ማለት ሓወይ ተፈضل። ባረከላሁ ፊክ። ናም። ሕጂ ኣብዚ እንታይ ኢና ንርኢ ዘለና? ኣብ 2 ዘፍጥረት ሕጂ ከም ዘምጻእካያ፣ ሓውና ኢድሪስ፣ ከም ምሳሌ እዩ። ምሳሌ እዩ ዝህብ ዘሎ። ምሳሌ ክህብ ከሎ ሕጂ ኣብዚ ዘፍጥረት ክልተ ሰባት ሰብኣይን ሰበይትን ኣብ ሓደ ገዛ ይነብሩ። እታ ሰበይቲ ትፈልጥ ካብ ዝተፈላለየ ኣተሓሳስባ ዘለዎም ሕብረተሰብ ዝመፀት ክትከውን ትኽእል እያ። ካብ ተፈለዩ ስድራ፣ ኣተዓባብያኣ፣ ኩሉ ነገራት ጠባያ፣ ወላ ሃይማኖቷን ካብ ካልእ ክትከውን ትኽእል እያ። ንኣብነት ሰብኣይን ሰበይትን ስለ ዝህበሎ ማለት እዩ። ግን ክልቲኦም ኣመንቲ ወላ እንተበልናዮም ኣብ ሓደ ሃይማኖት ዘለዉ ግን ዝተፈላለየ ኣተሓሳስባ ዘለዎ፣ ብተፈላለየ ኣተዓባብያ ዝዓበዩ ሰባት እዮም ክልቲኦም። እቲ ወዲ እውን ከምኡ ካልእ ሕብረተሰብ፣ ካልእ ቋንቋ እውን ክኸውን ይኽእል፣ ካልእ ኣተዓባብያ ዝዓበዩ። እዞም ክልተ ሰባት እዚኦም ኣብ ሓንቲ ሓዳር ሰብኣይን ሰበይትን ኮይኖም ንኽነብሩ ዘራኽቦም እንታይ እዩ? ዕላማ እዩ። ኣብ ሓደ ዕላማ ኣለዉ። ዕላማኦም እንታይ እዩ? ስድራ ቤት ገይሮም፣ ሓዳሮም ገይሮም፣ ክልቲኦም ካብ ዝተፈላለየ ሕማቕ ነገራት ተኸልኪሎም፣ ካብ ሓራም ማለት እዩ፣ ካብ ዝሙት ተኸልኪሎም፣ በቲ ፈጣሪ ዘፍቀደሎም፣ በቲ ናይ ፈጣሪ ፍቓድ ኣብ ትሕቲኡ ኮይኖም ሓዳሮም መስሪቶም ክበዝሑን ክባዝሑን ማለት እዩ። ምሽ ብዙሑ ተባዝሑ ዝብል ኣሎ፣ ከመይ ገይሩ ደኣ ክባዛሕ እዩ ሰብ ማለት እዩ። ስለዚ እዞም ክልተ ሰባት እዚኦም ሓደ ዝኾኑ ዘለዉ ተጣቢቖም ኣይኮኑን። ተጣቢቖም ስለ ዝብል እንታይ እዩ ዝብል? ስለዚ ሰብኣይ ኣቦኡን ኣዲኡን ይሓድግ። እንታይ ደኣ እሞ ክገብር? ይምርዓው እንድዩ ዘሎ። ሰበይቲ ከኣኒ ኣቦኣን ኣዲኣን ትሓድግ። ክልቲኦም እዚኦም ካብ ክልተ ቤተሰብ ዝወፁ ቤተሰቦም ሓዲጎም እንታይ ኮኑ? ሰብኣይን ሰበይትን ይኾኑ። ምስ ሰበይቱ ከኣ ይጠብቕ። ይጠብቕ ግን እንታይ ማለት እዩ? ምናልባት ገሊኦም ሕጂ እዚኦም ይጠብቕ ተበሉ ከም ሓደ ሰብ ተላጊቦም ዋን ፐርሰን ኾኑ ከምኡ ሓስቦ ኾኑ ገሊኦም ማለት እዩ። ከምዚ ሕጂ ብዚ ናይ ሓደ ኢና ዝብል ኣተሓሳስባ ዘለዎም ሰባት። ስለዚ እንታይ እዩ ዝብል ዘሎ? ይጠብቕ ክብል ከሎ ምስኣ ይኸውን ማለት እዩ። ሓዳሩ ኣቦኡን ኣዲኡን ገዲፉ ኩሉ ግዜ እቲ ናይ ስድራ ጉዳይ ይገብር፣ ምስ ሰበይቱ ከዓ ኸውን ማለት እዩ። ካብ ስድርኡ ወፂኡ ናቱ ገዛ፣ ናቱ ቤት ይምስርት ማለት እዩ። ናቱ ሓዳር ይምስርት ማለት እዩ። ስለዚ ሓደ ስጋ ድማ ይኾኑ፣ ሓደ ስጋ ይኾኑ። ቀደም ከ ክልተ ስጋ መዓስ ነይሮም? እቲ ሓደ ካብ ሰብ እዩ ተፈጢሩ፣ እቲ ሓደ እውን ካብ ሰብ እዩ ተፈጢሩ። ወላ ንሳ ወላ ንሱ ሰብ እዮም ክልቲኦም። ከም ስጋነቶም፣ ከም ሰብ መንነቶም ሓደ እዮም። ክልተ ሰባት ኣይኮኑን። ብኣንጻሩ ግን ካብ ሓንቲ ቤት፣ ካብ ሓንቲ ኣካል እዮም ወፂኦም ክልቲኦም፣ ካብ ኣዳም። ሰበይቲ ካብ ኣዳም እያ ወፂኣ። ኣዳም እዩ ተፈጢሩ መጀመርያ፣ ሰበይቲ ከዓ ካብ ኣዳም ተፈጢራ ማለት እዩ። ስለዚ እንድሕር ርኢናዮ ሰብኣይን ሰበይቲ እውን ባዕላቶም ሲ ካብ ሓንቲ ኣካል እዮም ወፂኦም፣ ካብ ሓንቲ ፍጥረት እዮም ማለት እዩ። ስለዚ ቅድሚ ኣብዚ ሓደ ስጋ ምዃኖም ቀደም ኣዳም ጥራሕ እዩ ነይሩ፣ ካልእ ኣይነበረን። ካብዚ ተባዚሑ ህዝቢ ማለት እዩ። ስለዚ ሓደ ስጋ ድማ ኮኑ ዝብል ዘሎ፣ ሓደ ስጋ ተጣቢቖም ሕጂ ሓደ ኣካል ኮይኖም ከም ዝበልካዮ፣ መን ኢኻ ኢልካ? ፍረወይንን ፍረወይንን ፍረዝግን መዓያ ማለት እዩ። ፍረዝግን፣ ኣዎ፣ ፍረወይንን ፍረዝግን ሕጂ እዚኦም ክልቲኦም ብሓንሳብ ተጣቢቖም ኣይውዕሉን እዮም ኣብ ገዛ። እሱ ክሓርስ ይኸይድ፣ ንሱ ካልእ ስርሑ ገብር፣ ንሳ ከዓ ካልእ ስራሓ ትገብር። ስለዚ ካልኦት እውን ክወፅኦም እኮ ብድሕሪኡ፣ ደቆም ክወፅኦም፣ እዚኦም ከዓ ዝተፈላለየ ሰባት ክኾኑ እዮም። ከምኡ ከዓ እሳቶም ሓዳሮም ክምስርቱ እዮም። ሃከዛ ከምዚ እዩ እቲ ተኣሽሙ። ስለዚ ኩሉ ይብል ኣሎ ብምሳሌ እዩ እምበር ሓደ ተጣቢቖም ብሓንሳብ ሓንቲ ኣካል ኮይኖም ሓደ ሰብ ኮይኖም ማለት ኣይኮነን ማለት እዩ። ኣብ ዕላማ እዩ ሕጂ እቲ ሓደ ዕላማ። Exact. እወ። ባረከላሁ ፊክ። ኢንሻላህ፣ ቀጻሊ ኣብቲ፣ ኣነ ካብ ነፍሰይ እውን ኣብቲ ግልጸት እንዲና ብዙሕ ንጸቅጥ፣ እቲ ግዜ ዳርጋ ርብዒ ሰዓት እዩ ተሪፉና ዘሎ መስለኒ። ክሳይ ንገብር ኢና፣ እተን ተሪፈን ዘለዋ ቅልጥፍ ቅልጥፍ ኢና፣ እተን ምዕራፋት ክነመጽእ ኢና ናብአን ክንኣቱ። ድሓር ከኣ እቲ ግልጸት ምምክን እቲ ሰብ ባዕሉ ክመርጽ ስለ ዝኾነ፣ እቲ ኣገዳሲ ንዑ እቲ ፖይንት ስለ ዝኾነ፣ እቲ ግልጸት ቁሩብ ኣሕጽር፣ እጉድል ክነብሎ ኢና፣ ባዕሎም ክርድኦም ጥራይ። እቲ መጽሓፍ ቅዱስ እቲ ኣገዳሲ ንዖም፣ ኣነ እውን የንውሐዮ ዘለኹ፣ ከም ዝበልካዮ። እንታይ ክንኣቱ ኢና ሕጂ? እዚኣ ዝበልካያ፣ ኣብ ቀዳማይ ቆሮንቶስ 6:16 17 ክነንብብ ኢና። ድሓር ከ ጳውሎስ ባዕሉ ዝብለና ከዓ ክንርኢ ኢና ኣብ ሓድሽ ኪዳን እውን። أم لستم كل من يلتصق بزانية هو جسد واحد، هو جسد واحد، لأنه يقول يكونان اثنان جسدا واحد. أما من يلتصق بالرب فهو روح واحد. ንኣብነት ሕጂ ኣብ ቀዳማይ ቆሮንቶስ 6:16 17 ኣይትፈልጡን ዲኹም? እስከ ምባል ሓንቲ ትግርኛ ኣብቲ ትርጉም፣ እቲኣ፣ ባክሳይ ክኣትወ ቀዳማይ ማለት እዩ። ቆሮንቶስ ኢልካ ምዕራፍ? ቀዳማይ ቆሮንቶስ 6:16 17። طيب. እዋ፣ ጳውሎስ ዝብለና ማለት እዩ፣ 16 17፣ እቶም ክልተ ሓደ ስጋ ክኾኑ እዮም። ብሁል እዩ እሞ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለገብ ግና ምስኡ ሓደ መንፈስ እዩ። ኦኬ፣ ሕጂ እዚኣ ምስ ሰበይቲ ኣመንዝራ ምስኣ ዝደቀሰ ወይ ዝለገበ ምስኣ ሓደ እዮም እንትኾኑ፣ ኣብዚኣ እንታይ ክርዳእና ንኽእል? እቲ ሓድነት ብኣ ክንወስድ ተኸየና። ስለዚ እቲ ምሳሌ ክንርድኦ ኣለና። ንኣብነት እቲ፣ of course፣ ኣመንዝራ ምስኣ ዝደቀሰ ሓጢኣቶም ኩሎም ሓደ ዓቅም ይጸሓፈሎም። ክትከውን ትኽእል እያ። ዝተፈላለየ ትርጉማት ክትህባ ትኽእል ኢኻ። ናይ ዓለም ትርጉም ክንወስድ፣ ንኣብነት ናይ ሰማይ ትርጉም፣ ናይ ዓለም ትርጉም ዝብል ካብ ሓድሽ መጺእና ኣሎ ብናይ ኣሕዋትና ቤንጤ ወገን ማለት እዩ። እምበር፣ ካቶሊክ ኦርቶዶክስ ብዝተፈላለየ ኩሎም እቲ ትርጉም ትርጉም እዩ። በቃ ከም ዘሎ እዩ ትርጉም ወገን ናይ ዓለም ትርጉም ኣሎ። ንኣብነት ዋን ናይ ሰማይ ትርጉም እዩ ገለ ዝብል ሓሳብ ስለ ከም ዝከት ስለ ዘሎ እዚ እውን ኩሉ ከነቀራርቦ ማለት እዩ። ሰበይቲ ኣመንዝራ ዝድቅስ ሰብኣይን ኩሎም ሓደ ዋሕድ ለእነሁ የኩናኒ እስናን ብሓንሳብ እንከለዉ ክልተ ስጋ እንከለዉ ግን ሓደ ይኾኑ ይብለና ኣሎ። እዚ ሓድነት እዚ ሕጂ ንኣብነት ካብ ክልተ ሓሲብ ናይ ጽገዝጊ ጽገሬዳ ብሓንሳብ ብንዝራ ገይሮም እዚኦም ሰባት እዚኦም ሓደ ክልተ ስጋ እንከለዉ ሓደ ድዮም ኣይኮኑን እዮም። ጽገዝጊ ጽገሬዳ ኣብ እንዝራ እንታይ ገይሮም እዚኦም ክልቲኣቶም ሓደ ድዮም ክኾኑ ሓደ ስጋ ድዮም? ኖ፣ ሓደ ስጋ ኣይኮኑን። እቲ ሓሳብ ሶም ዝገበርዎ ሓጢኣት ዝገበርዎ ሓደ እዩ። እቲ ሓሳብ ሶም ዝሓሰብዎ ሓደ እዩ። ለኑ ናይ እግዚኣብሔር ነገር ኣይትዘሙ ኣይትስረቁ ስለ ዝበለና ንዕኡ ኣፍሪሶም ስለ ዘለዉ ሓደ እዮም ኮይኖም ዘለዉ ሓደ ኣካል ኣይኮኑን። ሶ ኣነን ኣምላኽን ሓደ ኢና ትብል እውን ክንርድኦ በዚ ነገር እዚ። ኣብዛ ክትገልጽ ድሓር ካብ ናይ ክሳይ ክንኣቱ፣ ኣዳምሰን ሓወይ፣ እቲ ናይ፣ እዋ። ኦኬ፣ ኢየሱስ ክንኣቱ። ዳርጋ 7 ደቂቕ ተሪፉ ዘሎ ከይድና ኢና ዘለና። ብጣዕሚ ሓጺር እዩ ዘሎ። ስለዚ እዚኣ ናይ መጨረሻ ዝሃባ እውን ቆሮንጦስ 6 ማለት እዩ፣ 16፣ እቶም ክልተ ሓደ ስጋ ክኾኑ እዮም። ክልተስ ሓደ ስጋ ክኾኑ እዮም። ብምንታይ እዮም ሓደ ስጋ ዝኾኑ? ምስ ኣመንዝራ ስለ ዝለገበ ምስ ሓደ ስጋ ምዃኑ ዶ ኣይትፈልጡን ኢኹም ይብል። ስለዚ ምስ ኣመንዝራ ዝለገበ ሓደ ስጋ ኮይኑ ኣሎ ማለት እዩ። እንታይ ማለት እዩ? ኣብ ሓጢኣት ማለት፣ ኣብ ሓጢኣት ሰሚሮም ኣለዉ ማለት እዩ። ኣብ ሓጢኣት ሓደ ኮይኖም ኣለዉ ማለት እዩ። ምክንያቱ እቲ ካልእ ከዓኒ ምስ ጎይታ ዝለገበ ምስኡ ከዓ ሓደ መንፈስ ክኸውን እዩ። ኣብ ፈጣሪኡ ዝኾነ ከዓ ወይ ከዓ ምስቶም ነቢያት ዝኾነ እውን ሓደ ምስኦም ስጋ ክኸውን እዩ ማለት እዩ። ሶ ስጋ ዝብል ምናልባት ብዙሕ ትርጉማት ኣለዎ ኣብ መፅሓፍ ቅዱስ ማለት እዩ። ግን ኣነ ሕጂ ናይ መጨረሻ ኣብዚኣ ክንብላ ምእንታ መዕፀዊ ክትኮነና እንታይ እዩ ዝብል ዘሎ የሱስ ኣብዚ? ንስኻትኩም ኣምላኽና እትብልዎ ኣቦ እዩ ይብል ኣሎ። ኣብዚ ምናልባት የብልናን ግዜ፣ ግን ቀፅል ንስኻ ድሓን። እቲ ግዜ ክነርክብካ 2 ደቂቕ እንተተወሃሂብና ድሓር ንስኻ ፀሓፍ እቲኣን ካብ ትግርኛ ቅልጥፍ ኢልካ ክትገልፀን እቲ ኣገዳሲ ፖይንት ስለ ዝኾነ ፀሓፍ እቲ ምዕራፋት ኣዳልዩ ኣነ ቅልጥፍ ቅልጥፍ ኢለ ኣብ 2 ደቂቕ እቲ ምዕራፋት በጠቐስኩ ክብል እየ። ድሓን ሓሳብካ ጥራሕ ግለፃ። እዋ እንሻላ ሕጂ እዚኣ ኩለን ርኢናያ ነርና። እንታይ ምዃኑ እቲ ኣነን ኣቦን ሓደን ኢና ኣብ ምንታይ በፂሓ ነርና ኩላ ምስ ክስታይ ኣገላልፃ ኩላ ርኢናያ ነርና። ኩሉ ሰብ ከዓ ርዱእ እዩ ንዕኡ ማለት እዩ። ሕጂ እዚኣ ናይ ኣብ ክኣቱ እየ ኣብ ወንጌል ዮሃንስ 16:13 الحق الحق أقول لكم ብሓቂ ብሓቂ ኣሎ لكم إنه ليس عبد أعظم من سيده እቲ ባርያስ ካብቲ ኣምላኹ ካብቲ ንዑ ዝግዛእ أعظم من سيده ولا رسول أعظم من مرسله እቲ ልኡኽ ሲ ካብቲ ለኣኺኡ ኣይበልፅ ይብለና ኣሎ። ብዛዕባ መን? ብዛዕባ የሱስን ብዛዕባ ኣምላኽ ኣብዚ ይርድኣና ኣሎ። ዮሃንስ 16:13 ወንጌል 8:14 سمعتم إني قلت لكم ከምዚ ኢለኩም ንስኹም ሰሚዕኩም ኣለኹም ይብል ኣሎ የሱስ። إني ذاهب ثم آتي إليكم ክኸይድ ሽዑ ክምለሰኩም እየ። لو كنتم تحبونني ትፈትውኒ ነርኩም እንተትኾኑ لكنتم تفرحون ምተሓገዝኩም እዚ ኣነ ዝብለኩም ዘለኹ። لأني قلت أمضي إلى أبي ኢለኩም ኣብ ኣቦይ ክኸይድ እየ ስለ ዝበልኩኩም لأن أبي هو أعظم مني ኣቦይ ከዓ ካበይ ይበልፅ ካበይ ይበልፅ። ንዑ ኢና ንግዛእ ዘለና እዚ ኣቦ ካብ የሱስ ኢና ንግዛእ ዘለና። ዮሃንስ 10:29 أبي الذي أعطاني إياها هو أعظم مني ኣቦይ እቲ ንዓይ ዝሃበኒ እሱ ካበይ ይበልፅ። وأعظم من الكل ካብ ኩሉ ከዓ እግዚኣብሄር ኣቦ ይበልፅ ይብለና ኣሎ። እዚ ካብ ዝበልፅ ካብ የሱስ ዝበልፅ ኣቦ ንዑ ኢና ንግዛእ ዘለና ንሕና። ليكونوا هم أيضا واحد فينا ከምቲ ዓንተወይ ንምባ ዝነበርና ليكونوا واحد فينا لأننا واحد ኣነና ሓደ ክንከውን ናባና ብእምነት ማለት እያ እምበር ሓደ ክሳይ ዝተረዳእናዮ ነገር የብልናን። ኣብ ቅዱስ ቁርኣን እውን ከምኡ ኣለና። ነቢ መሓመድ صلى الله عليه وسلم ከምኡ ኢሉና። ግን ንሕና ኣምላኽነት ንህቦ እንታይ ይብለና ኣብ ቅዱስ ቁርኣን እንታይ ይብለና? ومن يطع أطاع الله سبحان الله من يطع الرسول طاعة ንኣብነት طاعة الرسول ومن يطع الرسول فقد أطاع الله سبحان الله ነቢ መሓመድ صلى الله عليه وسلم ዘክበረ ዝተኸተለ ንኣላህ ነቢ صلى الله عليه وسلم ዝተኸተለ ንኣላህ سبحانه وتعالى ተኸቲሉ ማለት እዩ። ሕጂ ንሕና ተከተልቲ ናይ ነቢ መሓመድ صلى الله عليه وسلم እንተኸይና ናይ ኣምላኽ ኢና ማለት እዩ እምበር ንዕኡ ክነምልኽ ኣይኮነትን እቲኣ ክሳይ ማለት እዩ ቃል ብቃል። ኣብ ወንጌል ዮሃንስ 5:30 ጠጠው ኣቢለን እቲ ግዜ እንተኣኺሉ ለይቲ 2 ደቂቕ እንተኣኺሉ ንስኻ ክትገልፅ። ኣብ ወንጌል ዮሃንስ 5:30 أنا لا أقدر أن أفعل من نفسي ካብ ነፍሰይ ዝኾነ ነገር ክገብር ኣይክእልን ይብለና ኣሎ። أنا لا أقدر أن أفعل من نفسي شيئا كما أسمع ከምቲ ዝሰምዖ ይፈርድ ይብለና ኣሎ የሱስ። ከምቲ ዝሰምዖ ይፈርድ። ኣስተውዕሉ ከዓ የሱስ ፈራዲ እዩ ስለ ትብሉና ከምቲ ዝሰምዖ ይፈርድ፣ ሰሚዑ ይፈርድ። ودينونتي عادلة እቲ ፍርደይ ከዓ ቅኑዕ ይብለና ኣሎ። ስለምንታይ ፍርዱ ኮይኑ የሱስ? ካብኡ ስለ ዝኾነ ካብ ነፍሱ? ኖ። لأني لا أطلب مشيئتي ፍቃደይ ኣይኮንኩን ዝጥቀም بل مشيئة الآب الذي أرسلني እቲ ፍቃዱ ዝጥቀሞ ናይ ኣቦይ ዝለኣኸኒ፣ እቲ ፍርዱ ዝጥቀሞስ ናይ ኣቦይ ዝለኣኸኒ። الآب الذي أرسلني ኣስተውዕላ እቲ ንዓይ ዝለኣኸኒ መን እዩ? እቲ ንዑ ዝለኣኾ እግዚኣብሄር ኣቦ ንሕና ንግዛእ ዘለና። ኣብ ወንጌል ዮሃንስ 5 ኣብ ወንጌል ዮሃንስ 6:38 لأني قد نزلت من السماء እቲ ምኽንያት ካብ ሰማይ ዝወረድክዎ ረኣይዎ። ሕጂ ከዓ ካብ ሰማይ ስለ ዝወረደ ኣምላኽ ከዓ ትብሉ ኣለኩም። እዚ እውን ኣርእስቲ ናቱ ሒዝና ክንቀርበሉ ኢና። ግን እቲ ምኽንያት ካብ ኣምላኽ ካብ ኢየሱስ ንዑ ይገልጸና ኣሎ። لأني قد نزلت من السماء ليس لأعمل مشيئتي ፍቃደይ ክገብር ኣይኮንኩን ካብ ሰማይ ረኣይዎ ኣሕዋተይ። ካብ ነገር ፍቃደይ ክገብር ኣይኮንኩን። ስለምንታይ እሞ የሱስ ኢና እንተሓቲትና بل مشيئة الآب الذي أرسلني ፍቃድ ኣቦይ እቲ ዝለኣኸኒ ይብለና ኣሎ። እዚ ኣገዳሲት እያ ከዓ ክነስተውዕለላ። ኣብ ዘፍጥረት ተክዊን ኣብ ዘፍጥረት 17:1 ولما كان أبرام ابن 99 سنة ኣብርሃም ወዲ 99 ዓመት እንከሎ ኣምላኽ ኣብ ሰማይ ኣምላኽ ተገሊጹሉ። ኣምላኽ ተገሊጹሉ እንታይ ኢልዎ? ظهر له الرب لأبرام وقال له أنا الله القدير፣ ኣነ ሓደ እየ ኣምላኽ ክእለት ዘለኒ፣ ኣነ ሓደ እየ ኣምላኽ ክእለት ዘለኒ። ረኣይዋ ኣሕዋት፣ ኣስተውዕሉላ። እዚ ኢና ንሕና እቲ ኣምላኽ ስር እማሚ ቅድመ ይኩን ምሉእ ከኣ ኹን ይብሎ ኣሎ። እዚ ንሕና እቲ ኣምላኽ ንዕኡ ንግዝኦ ዘለና፣ ናብኡ ኢና ከኣ ክርስትያን ብኩሉ ፍቕርን ብሰላምን ወላሂ ልዓዚም ንጽውዓኩም ዘለና እምበር ኣብ ካልእ ኣምላኽ ኣይኮነን ንጽውዓኩም ዘለና። ኣብ ወንጌል ዮሃንስ 5:30፣ أنا لا أقدر፣ ካብ ነፍሰይ ዝኾነ ክገብር ኣይክእልን እየ ንሪኦ ነርና። ኣብ ወንጌል ዮሃንስ 5:19፣ فأجاب يسوع፣ የሱስ ከምዚ ኢሉ መለሰ፣ الحق الحق أقول لكم፣ الحق الحق፣ ሓቂ ሓቂ ክብል እንከሎ ከኣ ቀሊል ነገር ንወስዶ ኣሕዋት። መን እዩ ዝብሎ ዘሎ? ኣነ፣ እድሪስ፣ ኣዳምሶን? ኖ፣ የሱስ እዩ ዝዛረቦ ዘሎ። መሓላ እዚ ጠጠው ክንብለሉ ዘለና ዓቢ ነገር እዩ። እሞ ከዓ ካብ ትርፎ ካብ ኖርማል ሰብ ኣይኮነን፣ ካብ የሱስ ይወፅእ ኣሎ። الحق الحق أقول لكم الابن لا፣ እንታይ ይብል ኣሎ? لا يقدر الابن أن يفعل من نفسه شيئا። እቲ ውሉድ፣ እቲ ወልድ፣ በስመ ኣብ ወልድ፣ ውሉድ ከዓ የሱስ እዩ። እቲ ወልድ ዝኾነ ነገር ክገብር እዩ ካብ ነፍሱ፣ ንእግዚኣብሔር እንተ ዘይለመነ፣ ንእግዚኣብሔር እንተ ዘይረኣየ፣ ينظر الآب يعمل مهما عمل ذلك فهو يعمله كذلك الابن። እቲ ኩሉ ዝገብሮ እግዚኣብሔር የሱስ እውን ይገብሮ፣ ግን ንእግዚኣብሔር ጠሚቱ፣ ንእግዚኣብሔር ሓቲቱ። እዚኣ ከዓ ነስተውዕለላ፣ እዚኣ ናይ ክእለት ናይ ነገር ማለት እዩ። طيب፣ ኣብ ማሪቆስ 10፣ ማሪቆስ ግለጻ እሞ፣ ማሪቆስ ኢልካ ነርካ፣ ግለጻ ደሓን። ማሪቆስ 13:32፣ وأما ذلك اليوم፣ ኣሕዋት፣ እቲ እግዚኣብሔር ንዑ ተምልኽ ዘለኻ ናይ ዘለኣለም ህይወት ካብኡ ተኣሰረት ስለ ዝኾነት፣ ንኩሉ ነገር ገዲፍና በይንኻ ኮይንካ ኣብ ገዛ እዚኣ ነገር ኣስተውዕለላ። ህይወትካ ናይ ዘለኣለም ህይወትካ ወይ ገሃነም ወይ ገነት ይጽበያና ኣሎ ኣሕዋት። ወላሂ ልዓዚም። ሽዑ ከዓ ተመሊስና ካብ ብሓድሽ ክነምልኾ ንእግዚኣብሔር ንኽእል ኣይንኽእል ኢና። ዓለም ተወዲኣ። ንክንምለስ ክንሓትት ኢና እግዚኣብሔር። ካብ ተመሊሰስ ንዓኻ ክግዛእ የለን ግን። إنهم إليها لا يرجعون። ማሪቆስ 13:32፣ وأما ذلك اليوم፣ ብዛዕባ እቲኣ መዓልቲ፣ ብዛዕባ እቲኣ ሰዓት። ከይንውሓና። እዋ፣ ከይንውሓና ማለት። ሕጂ እንታይ ምስለካ፣ ብካልእ ሸነኽ እውን ድሕሪ መጺእና፣ እቲ ኣቦ ዝብሎ ዘሎ ንሱ ማለት እዩ። ንስኻትኩም ኣምላኽ ትብልዎ እሱ እዩ ኣቦ እዩ ዝብል ዘሎ። እቲ ንስኻትኩም ኣምላኽ ትብልዎ ስኒ ንሱ ኣቦ እዩ ይብል ኣሎ። የሱስ ከኣ ኣነ ንርእሰይ እንተመስከርኩ፣ እንተ ኣኽበርኩ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦ እዩ ይብል። ንስኻትኩም ኣይትፈልጥዎን ኢኹም። ሕጂ ኣብዚ እንድሕር ርኢና እቲ ንሱ ኣቦይ ዝብሎ ዘሎ ንሱ እዩ እቲ ኣምላኽ ኢልዎ ኣሎ። ሕራይ ኣብ መጽሓፍ ቅዱስ ከኣ እንታይ ይብል? ሓደ ኣምላኽ ጥራይ ኣቦ ኣለና። ሓደ ኣምላኽ እዩ ዘሎ። ሓደ ኣምላኽ ጥራሕ እዩ ዘሎ ይብሎ ኣብ ቀዳማይ ቆሮንቶስ 8:4 ማለት እዩ። ሓደ ኣምላኽ ጥራይ ኣቦ ኣለና። እቲ ኣምላኽ ዝበሃልሲ ኣቦ ንሱ ጥራሕ እዩ ኢልዎ ኣሎ ማለት እዩ። ሕራይ እንድሕር ከምኡ ኮይኑ ኣብ ሚልክያስ 2:10 እንታይ ይብል? ንኹላትና ሓደ ኣቦ ኣይኮነን ዘለና፣ ሓደ ኣቦ እንድዩ ዘለና ንኹላትና ይብል ኣሎ። እዚ ኣቦይ ዝበሎ ንሱ ኸኣ ኣቦይን ኣቦኹምን ኢሉ ኸኣ ኣብ ካልእ ጠቒስዎ ኣሎ ማለት እዩ። ስለዚ እቲ ኣቦ ዝብሎ ዘሎ ኣቦና እዩ ንኹላትና ማለት እዩ። ሓደ ኣምላኽ ዶ ኣይኮነን ዝፈጠረና ኸብል? ሓደ ኣምላኽ ዶ ኣይኮነን ዝፈጠረና? ስለዚ ሓደ ኣምላኽ ፈጢርና፣ ሓደ ኣቦ ኣለና ንኹላትና ማለት እዩ። የሱስ ካብዚ ወፃእ ኣይዛረብን ኣሎ ማለት እዩ። ስለዚ ኢድሪስ ሓወይ፣ ሽኩረን ንብለካ፣ ምኽንያቱ እቲ ግዜ ኣኺልና ስለ ዘሎ ኣብ ዝመጽእ ዘሎ ግዜ ክንቅጽላ ኢና እዚኣ። ክንቅጽላ ኢና እዚኣ ናይ የሱስ ኣምላኽነት፣ መን ይሂብዎ? መጽሓፍ ቅዱስ ድዩ ወይሲ ቤተ ክርስቲያን እዮም ኢሎሞ ዝብል ኣብ ዝመጽእ ዘሎ ክንቅጽል ኢና። ባረከላ ፊኩም ኩላትኩም፣ ሽኩረን የቐንየለይ ይብለኩም። ከምኡውን ኢድሪስ የቐንየለይ። ንዝመጽእ ዘሎ ሰሙን ከኣኒ ተዳሊኻ ክትመጽእ በዚ ዕድመካ ማለት እዩ። ንኹላትኩም ክቡራት ሰማዕትና፣ የቐንየለይ ይብለኩም። ሽኩረን ባረከላ ፊኩም። ኣሰላሙ ዓለይኩም ወራህመቱላሂ ወበረካቱ። في القلب مشاعر أخفي. شتاتي من دون نعيم.